ናብ ቅድሚ እግዚአብሔር ንቀረቢና እሞ መንፈስ ጸሎት እንከውን ይናስከ ሃሌሉያ እግዚአብሔር አምላክና ነቲ بهو زنبرنا زلا أملاخ بمحرات زنبرنا زلا أملاخ بتسأجؤ زاد حننا أملاخ ليلويا هدئ بلمو أنا أملاخ مخاني أستغفرو يقولنا إزاي قال سكب كرم أملاخ نفسنا هدئ كنبلينا بزن جوزي أبكر من إزاي هاليلويا أبكر من إزاي أملاخ we'll humble ourselves we'll make quiet ourselves رأسنا هدئ أبكر مع أملاخ نفسنا هدئ نسون نفسي يهدأ آيلو نسون نفسي يهدأ من تسميلو مجد صدقي يمرحني هاليلويا هاليلويا يسوع ود أملاخ نفسي أبكر مخاهدة الله بيت أسكبلو نباخا مسألهم هاليلويا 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 يسوع يسوع زي سمزي مدحاني السمي معرفي السمي هاليلويا دك سبات كعارفلو سبات كدحنو ليلو أفتحت سماي أملاخ أبو زهابو السم يسوع يسوع زبل سمي هاليلويا يسوع زبل سم يوسفين مريم انت سمامي ما يكون نوص يمو زغال عامنش نوص قالو قليلا ما يكون نوص يملو أتي حسيت خا مريم تنساتو زلا كان منفس قدوسيو أتي مستولد ماني يسوع كسومي أخا تباهيلو قبل علي تسمس يو هاليلويا It's heavenly name كاب سما يزمس اسمي مدحاني مالتي أملاخ مسكن اسكي يسوع أوعو نفسنا اسكي نابز سمزي تمسع نابز مهدئ زخون السم نابز معرف زخون السم نابز مدحان زخون السم هزبتا دما بؤو تسفاق قبري يميلو أبتن بيت إسياس نهزاب صندق علامة خلع لهم يجزابير إلو ناي فقري صندق علامة ناي محرت صندق علامة حدش كيدان ناي محرت كيدان نحاتي أتنيا ناي مصدق كيدان هاليلويا بيقريتا نحاتي أتنيا ناي مصدق هيوت ناي مهاب كيدان زابير نهزاب صندق علامة خلع لهم كلهم هزبتا دما بسمو تسفاق قبري يميلو يسوع Christ he is our hope of glory ክርስቶስ አባና ተስፋ ክብሪ ሃሌሉያ ናይቲ ክብሪ ዝበሃል አቲና ያዘለና ጀሚርና ያዘለና ጽባሕ ድማ ንዘል ዓለም ንወርሶ ክብሪ አምላኽ ናይዚ ክብሪ እዚ ተስፋ ኢየሱስ እዩ ሃሌሉያ እዚ ስም እዚ ሃሌሉያ እዚ ስም እዚ مدحاني أملاخ مدحاني خابل أسكن أملاخ وغزيابير هاليلويا نمسجنا كالنا سلز سمزي نز سمزي سلز جلس كالنا نمسجنا كالنا نزي سمزي سلز جلس كالنا نمسجنا كالنا يسوع زبل اسم سلز تجلس ألنا مدحاني هاليلويا سلز تجلس ألنا Oh hallelujah قويتا نمسجنا كالنا إغزابير سم إغزابير صوع زبلة كله كدحني لنا إغزابير قال نزل سمزي نزل مدحن سمزي نزل سمزي صوع زبلة يدحن نسم يسوع صوع زبلة يدحن دحنت أبشم يسوع يزول هاليلويا نزل سمزي مدحاني أيو أبسا ما يكون عم مدري أب تحت مدري كله سلطان زلو السم يزبلو كاب كله أشمات لعل زبل السم هاليلويا لعل كله أشمات كب زبل السم
ኢየሱስ እስከ ፀውዑ ኣብ ህይወትኩም ኣብ ቤትኩም ኣብ ናብራኹም ኣብ ጥዕና whatever it is ዝኾነ ይኹን ኣብ ልዕሉ ኩሉ ይዝብለና ማለት እዩ ኣብ ልዕሊ ሽመታትን ሕልቅነታትን ጎይትነትን እንታይ ዘለዎ ስም ይዝብለና ስልጣን ዘለዎ ስም ኣርኣሶ ብለና ማለት እዩ ርእሲ ዝኾነ ስም ሃሌሉያ ልዕሊ ኩሉ ዝኾነ ስም ሃሌሉያ ኢየሱስ ንስኻ ኣምላኽ ምድሓነ ኢኻ ንስኻ ኣምላኽ ምድሓነ የስ በዚ ስም እዚ ንገዝእ መጽሓፍ ቅዱስ ከምኡ ዝብለና በዚ ስም እዚ ሃሌሉያ ንገዝእ ነዚ ስም እዚ ንሕር ተገዚእናዮ ንሕና ኸ በዚ ስም እዚ ንገዝእ ንኩሉ ዝገዝእ ስም ኢልዎ ኣሎ ኣብ ልዕሊ ኩሉ ዝገዝእ ስም ኣብ ልዕሊ ኩሉ ዝመልኽ ስም ሃሌሉያ ኢየሱስ ወዲ ኣምላኽ ሃሌሉያ ኢየሱስ ናዝሬታዊ ኣብ ህይወተይ ደጊመ ይሸመካ ኣለኹ ርእስና እንደገና ክንውፊ ተወፋይነትና እንደገና ክንርኢና ኣምላኽ ንኣምላኽ ብዘይ ብቂ ክንውፈ ብዘይ ተረፍ ክንወሃብ ኮሚትድ ክንከውን ኣምላኽ ማለት እዩ ማለት ክንውፈ ኩሉ እንትናና ብኩሉ ሓይልኻ እንዲ ዝብል ምሽ ንእግዚአብሔር ኣምላኽካ ብኩሉ ሓይልኻ ብኩሉ ነፍስኻ بملؤ حسابك بكل لبخا تايغبرو يزبل افقرو يبل سجدلو يبل اغلغلو يبل بملؤ እግዚአብሔር ሙሉእ ዝደለ አምላኽ እዩ ስለዚህ ድማ ኢየሱስ ክርስቶስ ክመጽእ ከሎ ሙሉእ መስዋዕት ኮይኑልና ብኸመ ካዲሕና እግዚአብሔር ድማ ሙሉእ ነገር ደለኻ ዋና ሃሌሉያ ኦ እግዚአብሔር ሃሌሉያ የመስግነካ ኣለሁ እግዚአብሔር መስዋዕት ምስጋና ፍረከናፍር ንስምካ ዘመና ፍረከናፍር የሒዘ መጽየ በዝንኮ ዝበለወስከ ተመስገን ክብለካ እግዚአብሔር እንደገና ንስኻ አምላኽ ኢኻ ክብለካ እግዚአብሔር እንደገና እግዚአብሔር ርእሰይ ክህበካ እንደገና እግዚአብሔር ኩሉ ሐሳበይ ክግዛአልካ እንደገና ኩሉ ፍቃደይ ክህበካ እግዚአብሔር ብዘይ ብቂ ህይወተይ ንዓኻ ሕሊፈ ክህብ ፈትየ ክግዛአካ ንእግዚአብሔር በሓጎስ ተገዝእዎ ይብል ንእግዚአብሔር በሓጎስ ተግበርዎ ተገዝእዎ ኩሉ ከምድሪ ንእግዚአብሔር እልል በልሉ ይብል መዝሙር ዳዊት ንእግዚአብሔር በሓጎስ ተገዝእዎ ኦ እግዚአብሔር ሃሌሉያ ይሸመካለና እግዚአብሔር መንፈስ ቅዱስ ኣብ ህይወትና መላኺ ንስኻ ኢኻ ገዛኢ ንስኻ ኢኻ ወናኒ ንስኻ ኢኻ ናይ ህይወተይ ወናኒ ንስኻ ኢኻ እስከንበሎ ሃሌሉያ ኢየሱስ ጎይታ እዩ ዝብል ቃል ብጣዕሚ ፓወርፉል ቃል ይሕዋተይ ሜቢ ልምዲ ኮይንና ክኸውን ክእል ብዘይ ምርዳእ ንውፅኦ ንኸውን ግን ጎይታ ኢኻ ትብሎ ከለኻ ኣነ ሚእቲ ካብ ሚእቲ ንዓኻ ክግዛእ ኣድሚት ገይረ ኣለኹ ፈቂደ ኣለኹ ማለት እዩ ኣፍልጦ ህብ ኣለኹ ማለት እዩ ጎይታ ኢኻ እንዳበልካዮ ከም ድላይካ ክትከይድ ኣይትኽእልኒ ኣብ ቅድሚ ሓደ ጎይታ ጎይታ ኢኻ እንድሕር ኢልካዮ ከም ድላይ ናይቲ ጎይታ ኢኻ ትኸይድ ከም ድልየቱ ኢኻ ትኸይድ ከም ፍቃዱ ኢኻ ትኸይድ ኢየሱስ እስከ ርእስና እንዳሃብና ክንጽልም እንት እግዚአብሔር ይመስገን بكل انتناي نعملاخ ዘይዋሃበሉ ምክንያት እንታይ ኣለኒ ክንብል ንሱ ኩሉ ካብ ዘይበቃቀለይ ወዱካ ካብ ዘይበቃቀልና ይዝብለና መጽሓፍ ወዱካ ካብ ዝህበና ክንደይ ደኣ ምስኡ ኩሉ ዘይህበና ኦ እግዚአብሔር አኽብረካ ለና እግዚአብሔር ልዕል ነብለካ ለና እግዚአብሔር ቅዱስ አንደኛን በህይወቴ ቀዳሚን በህይወቴ አንደኛን በህይወቴ ቀዳሚን በህይወቴ ሃሌሉያ በህይወቴ እስከ ቀዳማይ ያኸብሉን ኢየሱስ ኣብ ህይወተይ ፈትየ ሸመካ ኣለኹ ቀዳማይ ካስኻ ኣብ ህይወተይ ናይ ህይወተይ ቀዳማይ ኢኻ ኢየሱስ አንደኛን
በሕይወቴ ቀዳሚን በሕይወቴ አንደኛን ሃሌሉያ በሕይወቴ ቀዳሚን በሕይወቴ መጀመሪያ በሕይወቴ ሃሌሉያ አረ ማነው ያንተን ስፍራን የሚይዘው አረ ማነው አንተን ቦታ የሚወስደው ሃሌሉያ አረ ማነው አንተ ስፍራ የሚወስደው አረ ማነው አንተን ቦታ የሚወስደው ሃሌሉያ አንደኛን በሕይወቴ ቀዳሚን በሕይወቴ ኦ መጀመሪያ በሕይወቴ ሃሌሉያ ሌላ ጌታ የለኝም አንተ እውነት ኢየሱስ እስከ ስኻኻ በልዎ ብዘይካኻ የለን በልዎ እስከ ሃሌሉያ ካባኻ ወፃኢ ኩሉ ኮንቲ እዩ ፈተይ ግዛእካ ፈተይ ይምለኸልካ ኢየሱስ ናይ ፍቕሪ ጎይታ እዩ ኣሕዋተይ ኣሜን ኢየሱስ ዋዕና ከሎ እንታይ ኢልና መስለኩም ክስዕበኒ ዝደሊ እንተሎ if anyone is willing to follow me ክስዕበኒ ዝደሊ ፍቓደኛ ዝኾነ ሰብ እንተሎ ይስዓበኒ ኢሉ ሃሌሉያ የስ ፈቲና ደስ ኢሉና ንስዕቦ ጎይታ እዩ ዘለና ኣሜን ደስ ኢሉና ባይሉና ኢና ንኢየሱስ ስለዚህ ፈቲናኻ ቀዳማይ ንገብሮ ማለት እዩ ፈቲና ተደሊና ቀዳማይ ንገብሮ ከምኡ እሱ ፈቲኻ ቀዳማይ ክትገብሮ እዩ ዝደሊ ድሕር ቀዳማይ ጌርካዮ እሱ ከዓ ኣብ ሂወትካ ክብሪ ይገልጽ እግዚአብሔር ታይሉ ኣነ ነቶም ዘኽብሩኒ እንታይ ገብሮም ኢሉ የኽብሮም ኢሉ ሃሌሉያ ስለዚህ ፈቲና ኢና ቀዳማይ ንገብሮ ብሂወትና ፈቲና ኢና መጀመርያ ንገብሮ ብሂወትና መጽሓፍ ቅዱስ ዛረብ ከሎ መጀመርያ መንግስቲ ኣምላኽን ጽድቁን ድለዩ ኢሉ ድሓር ኩሉ ይውሰኽ ነቲ ዝውሰኽ ኢልና እውን ኣይኮንናን ኢየሱስ ንስዕቦ ሃሌሉያ ንሱ ህይወት ስለ ዝኾይና ንስዕቦ ኣሜን ንሱ ህይወት ስለ ዝኾነ ሃሌሉያ ነገራት ክውሰኸለይ ኢለ ይኮንኩን ስዒበካ እስከብሎና ኣምላኽ ነገራት ክጽብቐለይ ኢለ ይኮንኩን ስዒበካ ምክንያቱ ንስኻ ህይወት ስለ ዝኾንካ ጥራሕ ሌላ ህይወት አላውቅም ህይወት ማለት ሌላ ህይወት አላውቅም ህይወት ማለት ኢየሱስ ህይወት አሜን ኢየሱስ ህይወት ያኻስ ከብሎ ህይወት ያኻ ገብተኝ እኮ ነው ህይወቴ ህይወት ማለት ኢየሱስ ገብተኝ እኮ ነው በህይወቴ ኢየሱስ ህይወት ማለት ሃሌሉያ አንደኛን በህይወቴ ወመጀመሪያን በህይወቴ ቀዳሚን በህይወቴ ኢየሱስ በህይወቴ
በህይወቴ አምላኽ ጉይ ነርካ ከም ድላይካ ኪድ ነርካ አብተናይ ሞዳታ ሓንቲ ዓመት ክልተ ዓመት ምስ አረካ ምስ ሸምገልካ ተቃሞት ምስ ቀረብካ ሽዑ ትደልይ አምላኽ አይኮነን እግዚአብሔር በዘመን ንእስነት ከአኻ ትደልይ አሜን ሃሌሉያ እግዚአብሔር ነቲ ልግዐ ዝኾነ ነቲ ቀዳማይ ዝኾነ ናይ ህይወትካ ነገር ይደሊ ሽዒኻ ቀዳማይ ትብሎ እምበር ካል ዓለም ኩሉ ቀዳምነት ይብካ ናብራኻ ቀዳምነት ይብካ ገንዘብ ቀዳምነት ይብካ ገለ ቀዳምነት ይብካ ስራሕ ቀዳምነት ይብካ ጉይ ነርካ አሞዳታ አይኮንካ ኢየሱስ ትሞጾ ቆም ይኮን መጽሐፍ ቅዱስ ዝምህር ንእግዚአብሔር አምላኽካ በጊዜ ንእስነትካ ድለዮ ይዝብል ሃሌሉያ አሜን አሜን ስለዚህና ቀዳማይ ካብ ህይወተይ ንብለዘልና ንስኻ ቀዳማይ ካብ ህይወተይ ሃሌሉያ ኢየሱስ ቀዳማይ ካብ ህይወተይ እሸመካለሁ ንስኻ ናይ ህይወተይ ቀዳማይ ናይ ህይወተይ መጀመሪያ ናይ ህይወተይ ሃሌሉያ ምክንያቱ ህይወት ማለት ካብ ሓወፃኢ የለን ሃሌሉያ ንሕናስ ንስኻ ህይወት ምዃንካ ፈሊጥናን አሚናይና ንስዕበካ ዘለና ኢሎሞ ክትከድዶ ትደልዩኹም ምስተባህለሎ ማለት እዩ ክትከድዶ ሳትኩም ክትከድዶ ትደልዩኹም ቃል ኩሉ ሰብ አማራጺ ምስረኸበ እንድሕር ኢየሱስ ዝገድፈቱ ኮይኑ ኢየሱስ ናይ ህይወቱ ቀዳማይ አይኮነን ለምግና ንሕና ግና ሃሌሉያ ኣብዚ ዘለና ነዚ ሓቂ ዝኽንእውጅና አሜን ኢየሱስ ኣብ ህይወተይ ቀዳማይ ይኽንብል ቀዳምነት የዝህበካ ክንብል ስለዚህ ድማ አንጌሄን ናብ ቤትካ ዝመጽእ ናብ ህልውናኻ ዝመጽእ ናባኻ ዝመጽእ ስምካ ዝጽውዕ መዓልትን ለይትን ንስምካ ዝጽውዑ ሃሌሉያ ኦ እግዚአብሔር ሃሌሉያ የስ ኣብ ህይወትና ቀዳማይ ኢኻ ሕጂውን ደጊምና ዝሓቂ እዚ ነረጋግጾለና እግዚአብሔር አቦ ዝሓቂ እዚ ንእውጀለና እግዚአብሔር አምላኽ ናይ ህይወተይ ቀዳማይ ንስኻ ኢኻ ናይ ህይወተይ ቀዳማይ ንስኻ ሃሌሉያ ኦ ሃሌሉያ እግዚአብሔር መንፈስ ቅዱስ የስ ንክርስቶስ ኣብ ህይወትና ከተኽብሮ ንሸመካልና ኣብ ህይወትና ግዛአና የስ ንኢየሱስ ክርስቶስ ከኽብር ዝመፀና እግዚአብሔር መንፈስ ከምቲ ኢየሱስ ዝደልዮ ነገር ኣብ ህይወትና ክገብር አሜን ምስሊ ክርስቶስ ኣብ ህይወትና ክቀርጽ ሃሌሉያ የስ ናይ ክርስቶስ ባህርያት ኣብ ህይወትና ከም ፍረ ገይሩ ክቀርጽ መንፈስ ቅዱስ ነዚ መጽኢሎ ኣብ ህይወትና አምላኽ መስገን ንኢየሱስ ከኽብሮ ሃሌሉያ ነቶም ዝኣመና ዘበና ኢየሱስ አባና ክኸብር ሃሌሉያ ነቶም ኃጢአተኛታት ድማኒ ክረትዕ ሃሌሉያ ረትዕ ድማ ናብ ኢየሱስ ከምጾም መንፈስ ቅዱስ ሃሌሉያ ውረሰና እስከብሎን እግዚአብሔር ሃሌሉያ ግዛአና አንደኛ ነው በህይወቴ ቀዳሚ ነው በህይወቴ መጀመሪያ በህይወቴ ቀዳሚ ነው በህይወቴ ኢየሱስ በህይወቴ ኧረ ማነው ያንተን ስፍራ የሚወስደው ኧረ ማነው ያንተን ቦታ የሚይዘው ኧረ ማነው ያንተን ስፍራ የሚወስደው ኧረ ማነው ያንተን ቦታ የሚይዘው አንደኛ በህይወቴ ቀዳሚ ነህ በህይወቴ አንደኛ ነህ በህይወቴ ሶስ በህይወቴ መጀመሪያ ነህ በህይወቴ በህይወቴ ኢየሱስ በህይወቴ ሃሌሉያ ኢየሱስ ንስኻ ቀዳማይ ኢኻ ሌላ ህይወት አላውቅም ህይወት ማለት
ኢየሱስ ሌላ ኑሮ አላውቅም ኑሮ ማለት ህይወት ማለት ኢየሱስ ህይወት አሜን ኢየሱስ ህይወት أنا زمت أخلو تنابعي هيوت مسترفو منتي كرخبا هاليلويا قدام أجندة أنا يسوع نام مدري زمت قالوا متى علامة يمسين تلنا هيوت كهب آمين نبي يسوع زمت أنا لو قدام يمخنيات نحن رما هيوت دلينا هنا آمين هيوتنا هنجبر هاليلويا هيوت هنكبر هاليلويا هيوت كأوكون لنا كبز حلنا نقرأت كم عراري لنا إلنا يكون مجمرتهم قدام يسوع هيوت مخان مسين فليتنا هنا مسين آمين سكنسها هيوت يخابلوه نسخة هيوت هيخا سلازي زنبر زلخو باخاي هاليلويا امين امين زنبر زلخو نعاخاي اتم زلو نتم انتم زموتن ستنسن برن رؤسهم من تخينبري لحاده بجا كلاتهم موتيلنا እግዚአብሔር ቃል ሃሌሉያ ዝነብር ዘለኹ ንዓኻይ ስለዚ ንኽብርኻ ክነብር ኣብቅዓኒ በልዎ ሃሌሉያ ብተግባረይ ቃላተይ ሓሳባተይ ኩሉ ንኽብርኻ ይመጥን ንኽብርኻ ይኹን ንዓኻ በካለኹ ኢየሱስ ሃሌሉያ እግዚአብሔር አምላክ አብዘወት ሀዝን ይሸመካለና ህልውና ካን እውጃልና አብዘወት ሀዝ እግዚአብሔር ኢየሱስ ጎይትነት ካን እውጃለና ቀዳማይ ካን ብለካልና አብዘወት ሀዚ አብይወትና ቀዳማይ ካ አብይወትና ቀዳማይ ስለዚ ገበርና ካዩ አብቲ ንሕና ኮይና ንጽውዕ ዘበለ ኩሉ ቀዳማይ ካን ብለካ ዘለና ኢየሱስ ወደ አምላክ ሃሌሉያ አብዘወት ሀዚ ጎይትነት ካን እውጃለና አምላክነት ካን እውጃለና ሃሌሉያ ምድሓን ካን እውጃለና ምንጋፍ ካን እውጃለና نسخاني حارنت أملاخيها يسوع سكبر هون اسم زحواتي حرام انتخن كون سخرصوص حارنت هاوت إنايو سلازي تصنعو داقيم كم قابر اعتبارنت هاي تقورنا اكزابير قال يس حرازو صحانو قويتا يس حارنت كامنتي كاري بحارنت منتخم ملالس اوه هاليلويا هاليلويا قويتا تمسكن نمسكنا كالنا أبزوات هذي اكزابير أملاخ هاليلويا أزين عايز العالم وانجيل زين أوجل ناكزابير زادحن وانجيل زي هيوت زخانة ودها يسوع كريستوس يسوع هيوت ينبلال نبزوت هذه يسوع قدامه ينبلال نبزوت هذه يسوع مجمرة ينبلال نبزوت هذه نه هيوتنا قدامه يسوع ينبلالنا هاليلويا يسوع زابير هاليلويا جزعنا ورثنا ملخنا نعخا خنو حبينا مسينا زلنا نعخا خن سجدل كائنا مسينا زلنا اسكهم بلو اسكيداكم نا أملاك عليكم زابير بكل انتنا يسجدل كائ مسيا زلنا آمين بكل انتنا يسجدل كا بكل حسابي بملو حيله بكل هاليلويا بملو لبي نعخا سجدي مسيا زلنا زابير هاليلويا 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 هدئ بلمو أنا أملاك مهانا يستبه لنا زابير قال نبذ هدئ أملاكنا مسينا زلنا آمين ناب منش عرفت زخنا أملاح ناون دحر مسيحة كل نجارك سلام يزخون آمين نبي يسوع دحر مسيحة كل انتهى يخون سلام نسخ جزء دحر هبنا هيوت كل هيوت صبغ يخون آمين هيوتنا يسوع هاليلويا جزينا يسوع نابرانا يسوع هاليلويا نحنا أنا يسوعنا هاليلويا آمين نسو ناتو غير الناس لزخنا واقع خفيل الناس لزخنا نحنا دم فتنا نعون وهب هاليلويا يس نابز قويت هذه أملاك مسجن من الباش أتي أوز ركب هيوت أوز ركب عرفتي زيت عمكم دحر لهم كونكم أوز الله السلام دحر زيت عمكم لهم كونكم سبيشالي بروح تكاتاترو نزم دبزي يسوع هيوتي هاليلويا نسو هيوتكم هيوتو هيبلكم ينعهم تقبلوا نقويت أملاك مسجن هيوت كبز حالكم يو سلام كبز حالكم يو عرفتي كبز حالكم يو هاليلويا يسوع هيوتي يسوع هيوتي هاليلويا يسوع هيوتي هيوتي نسو نهوتي جزعيو بلو أملاك مسجن نفسه كفنا نهوتي جزعيو نبلو هاليلويا سلام كبيوتي يوحس حجوز كبيوتي يوحس يس حجوز كحيل يخون سلام كسلام يخون يسوع ورسن النسخة ونن النسخة نتكهون فكر الله نبلو هاليلويا إخزابير أملاك كبرن هبك هلنا يس بزنو كوز إخزابير أبو هاليلويا فتينا نجزعل كلنا منفس قدوس نزبط هذه النسخة ختملكو نهوتنا نسخة خد جزء نفقدنا نسخة خد وننو نحساباتنا نسخة خد دهسسو بزم عز هاليلويا منفسك زي أبير كور دكايو كتلووتي خالد صبري ما خد كوني خد صحيف خمزلو تحدثنا موسى لا يتصلي الله برتعنا موسى لا يتصلي الله زي أبيرنا أخذ تواهبنا موسى لا يتصلي الله دس بالسجد السجدنا لك زي أبير نفسنا عجيبك زي أبير دسيلو موسى لا يتصلي الله زي أبير أبو نعهك زي أبير أبو هاليلويا أملخنا كاك زي أبير أبو هاليلويا
زميرنا እግዚአብሔር فقرنا ግለጽና እግዚአብሔር አባ ሃሌሉያ ዕቤትካ አውጅና እግዚአብሔር አምላክነትካ ጎይትነትካ እግዚአብሔር ተዛሪብና እግዚአብሔር አባ መውጻ ይሆነልና በዝማዓልዚ በኃይል መውጻ ይሆነልና በብርትዕ መውጻ ይሆነልና እግዚአብሔር አባ ሃሌሉያ በፍቅሪ መውጻ ይሆነልና እግዚአብሔር በኢየሱስ ናዝሬታው ስም በሰላም መውጻ ይሆነልና بعرفت موسى يهونلنا بيسوس نازريت أوسم أبزوت هذا እግዚአብሔር أزنا عرفتي قويتا أزنا هيوت قويتا هاليلويا أزنا السلام قويتا زمسفن سلام زخنا يسوس نوجلنا هاليلويا يسوس قويتا يا آمين يسوس هيوتيو يسوس هيوت يسوس هيوتيو يسوس هيوتيو نحن ناب هيوتنا متينا آمين ناب هيوت سبعة ما ناب هيوتنا نتسوع هاليلويا يسوس راح هيوت كالي هوت يلن بزيك يسوس كالي هوت يلن الليلة هوت علاقم هوت مالت هوت مالت والليلة هوت علاقم هوت مالت هوت مالت يسوس هاليلويا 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 يس كنزي هو زخنا قويتا خنم لخينا أملاك مسكن آمين يس نابهم له እግዚአብሔር ይመስገን እንኳን አቤት እግዚአብሔር በሰላም መጣሁ ከም ትኽብለና ጸንሐ ኢየሱስ ህይወትና እዩ አሜን ኃይልና እዩ ጸግዕና እዩ ኣብ ቃል እግዚአብሔር ከምዚ ይብል ኣብ በፍላይ I think ኣብ ቀዳማይ ሳሙኤል ይመስለኒ ኣብ ቀዳማይ ሳሙኤል معرف كل تقطر بعته قستتهم حيالات تسبره اتهم سنكلكل زبلوغنا حيلي تعاتقو يبلنا እግዚአብሔር ይመስገን እንደገና አብ ኢዮብ 4 ዘረባኻነቶም ሰንከልከል ዝብሉ አቅንዖም ንዝደኸማ አብራኽውን አጽንዐን لما عنتك قال እግዚአብሔር ሃሌሉያ نتن سنكلكل زبرة أخرى زت أنع نيجزيابير حيلة أمين سنكلكل زبالة أبرخ دو زبل قال كاب أفق زيابير زوت هاليلويا قستتهم حيالات زسبر هاليلويا اتهم زدخموغنا حيل زعت نيجزيابير منفس ما أكلنا خمزلو عند أمنا نزي هاليلويا أفقر دو كنبل زجبرنا نا إجزيابير حيلن محرتن عند حسبنا إجزيابير مسجن نقويت خنام لخوينا كابتا فقر كريستوس مني زفليني إلو ما أنت خاملو معلتي نقط اللونا كم أباجع محرد وانت قط أرنا زبل صحفي مو جنكت دو أبابادو سقايدو تميت دو عرق عنده فرهي ويس دما سيفي موت كان ويس هيوت ملأخ تخونو ويس جزاتي زل خنا زمت ويس حيلتات لعل زبلاء هاليلويا فطرتات وان انتو خنا كابتا اب كريستوس زلا قويتانا زلا فقر املاخ كفليني كم زي كونلو ارجيت الله أحواتي I don't know أب كم يزبلك كناتات نهلو أي فلتن جناخة معبلات كمت إنكلو هاليلويا معبلات كمت خلو ملحق كوينو زحزنا فارق زيابير ملحق كوينو زرد عنا أنا إجزيابير حيلي توكلتنا نسي لو ما أنت هاليلويا أتازد خمت هاليلويا تاسن كل زبلو حيل تعتق زبلنا سنكلكل زبلت حيل تعتق أهم توت أمنتيو هاليلويا هاليلويا أبرخت بوتاي تملا لسني
تقعي تخونني أبرخ كدو مبال زابيك سنكلكل تبل زلخا بمعبل تحلف زلخا أبرخ تدو زبل نايك زيابير منفس عليك هاليلويا أبرخ تبوتاي تملا لساني أملاكي تلالي تخونني أبرخت بوتاي تملا لساني يا أملاكي حيلي تخونني رئي أبي وتي كسر حتقها خمي عليكاني برجع عوزك أبتن صباح قروميو قويتار ديتك قعزي بعاوت كزازمي بدقف تقها እግዚአብሔር ኃይሉን ክእለቱን ተአማሚን ይጸውዕና ሃሌሉያ ኣብ ኃይልና ናብ ክእለትና ኣይኮነን ስለዚህ ጉዕዞና ምዝዛሙ ኣብናና ኃይል ዝምልከት ኣይኮነን ኣብና እግዚአብሔር ፍቕሪ ሃሌሉያ ኣበርኽት ቦታይ ተመላለሰኒ ኣምላኸይ ጽላል ትኾነኒ برخت بوتاي تملا لسني علي تكحيت هاليلويا أب سماين دبناتاتن زتوت أحكام እግዚአብሔር ረድኤተይ መን ይመስለካ ሃሌሉያ ኣብ ሰማይን ደበናታትን ዝተወጣሕካ እግዚአብሔር ረድኤተይ መን ይመስለካ ኣብ ሰማይን ደበናታትን ዝተወጣሕካ እግዚአብሔር ረድኤተይ መን ይመስለካ ኣብ ሰማይን ናራታትን ዝተወጣሕካ ሃሌሉያ ዳውና ሓፋፊልና ሓይለይ ንስኻ ኢኻ ክእለተይ ንስኻ ኢኻ ጥበበይ ንስኻ ኢኻ ሰንከልከል ዘብል ነገር እኳ ኣብ ቅድመይ እንተሃለወ ሕጂውን ኣብ በረኽቲ ቦታይ ደው ተብለኒ ንስኻ ኢኻ ሕጂውን ደው ተብለኒ ንስኻ ኢኻ برخت بوتاي تملالسني أملاخي تلال تخونني برخت بوتاي تملالسني أملاخي تقعي تخونني برخت بوتاي تملالسني أملاخي تلال تخونني أبرخت بوتاي تملالسني أملاقي تقعي تخونني رئي أبي وتي كسر حسنايكا أبدي خمي العلكاني برجع وسقكا أبتتباح قروميو قويتار ديتكا
كزازمي بدقف تقاها أبرخت بوتاي تملال سني أملاخي تلات تخونني أبرخت بوتاي تملال سني أملاخي تقعي تخونني أبرخت بوتاي تملال سني أملاخي تلال تخونني أبرخت بوتاي تملال مقوس تخونني أملاخي مقوس تخونني هاليلويا رئي أب هيوتي كسرح تأقاها هاليلويا كابدخا ميكة العلن رئي هاليلويا رئي أب هيوتي كسرح تأقاها كابدخا العلكاني برتاعي وسقكا أبسط صباح قروميو قويتا رديتكا قعزي بعاوت كزازمي بدقف تقاها أبسماي الدبناتاتن زتوتحكا እግዚአብሔር ረድኤተይ ምን ይመስለካ ኣብ ሰማይ ደበናታትን ዝተወጣካ እግዚአብሔር ረድኤተይ ምን ይመስለካ ኣብ ሰማይ ሃሌሉያ ኣብ ሰማይ ደበናታትን ዝተወጣካ እግዚአብሔር ረድኤተይ ምን ይመስለካ ኣብ ሰማይ ደበናታትን ዝተወጣካ እግዚአብሔር ረድኤተይ እግዚአብሔር ረድኤተይ ምን ይመስለካ እግዚአብሔር ረድኤተይ ምን ይመስለካ እግዚአብሔር ረድኤተይ ምን ይመስለካ እግዚአብሔር ረድኤተይ ምን ይመስለካ ምርኩስ ናተይ እግዚአብሔር ምርኩስ ናተይ ምን ይመስለካ እግዚአብሔር ምርኩስ ናተይ ምን ይመስለካ እግዚአብሔር ኃይለይ እግዚአብሔር ይኻ ኃይለይ ምን ይመስለካ እግዚአብሔር ይኻ ኃይለይ ምን ይመስለካ ኣብ ሰማይን ደበናታትን ዝተወጣካ እግዚአብሔር ረድኤተይ ምን ይመስለካ ኣብ ሰማይን ደበናታትን ዝተወጣካ እግዚአብሔር ኣብ ሰማይን ደበናታትን ረድኤትካ ዝተወጣሕ ኣብ ሰማይን ረድኤትን ዝተወጣሕካ የስ እግዚአብሔር ረድኤተይ ምን ይመስለካ ኣብ ሰማይን ደበናታትን ዝተወጣሕካ እግዚአብሔር ረድኤተይ ምን ይመስለካ እግዚአብሔር ረድኤተይ ምን ይመስለካ እግዚአብሔር ረድኤተይ ምን ይመስለካ እግዚአብሔር ምርኩስ ናተይ እግዚአብሔር ምርኩስ ናተይ ምን ይመስለካ እግዚአብሔር ምርኩስ ናተይ ምን ይመስለካ እግዚአብሔር ኃይለይ እግዚአብሔር ይኻ ኃይለይ ምን ይመስለካ እግዚአብሔር ኣንተ ኃይለይ ምን ይመስለካ ረድኤትካ ኣብ ሰማይን ደበናታትን ዝተወጥሐ ዝመስሎምን እዩ ኣታየሽሩን ሽምካ እትበሉ ሃሌሉያ ሎማዓንቲ ዝዝምር ዘለኹ
مسكر حالوخا تزي كوينو تلما تبزور عكبيبو كجنقني قدم طفي وتيكن رديكاني تلما تبزور عكبيبو كجنقني قدم طفاكو وتيكن رديكاني لما عنتي زمر زلخو مسكر حاله وخا تزي كوينو تلما تبزور عكبيبو كجنقني قدم طفي وتي كن رديكاني تلما تبزور عكبيبو كجنقني قدم طفي وتي كن رديكاني أب سماي دبناتاتن زتوتحكا እግዚአብሔር ረድኤቴ ምን ይመስለካል أب سماي دبناتاتن زتوتحكا سي እግዚአብሔር ረድኤቴ أب سماي دبناتاتن زتوتحكا እግዚአብሔር ረድኤቴ እግዚአብሔር ረድኤቴ ምን ይመስለካል እግዚአብሔር ረድኤቴ ምን ይመስለካል እግዚአብሔር ረድኤቴ ምን ይመስለካል እግዚአብሔር ረድኤቴ ምን ይመስለካል እግዚአብሔር ምርኩስ ናተይ ምን ይመስለካል እግዚአብሔር ረድኤቴ ምን ይመስለካል أب سماي دبناتاتن زتوتحكا እግዚአብሔር ረድኤቴ ምን ይመስለካል أب سماي دبناتاتن زتوتحكا እግዚአብሔር ረድኤቴ ምን ይመስለካል أب سماي دبناتاتن زتوتحكا እግዚአብሔር ረድኤቴ ምን ይመስለካል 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 እግዚአብሔር ምርኩስ ናተይ እግዚአብሔር ረድኤቴ እግዚአብሔር ረድኤቴ ምን ይመስለካል እግዚአብሔር ረድኤቴ ምን ይመስለካል ሓሊፈዮ ብጸጋኻ ገለኳ ይጎደለንን ኢየሱስ ካብ ምሕረትካ ሓሊፈዮ ብጸጋኻ ገለኳ ይጎደለንን ኢየሱስ ካብ ምሕረት ሓሊፈዮ ብጸጋኻ ገለኳ ይጎደለንን ኢየሱስ ካብ ሓሊፈዮ ብጸጋኻ ገለኳ ይጎደለንን ኢየሱስ ካብ ምሕረትካ رزيم فقري وعجاز تخفلوه هاليلويا رزيم فقري وعجاز تخفلوه لبي صديقو عمري لحيتو كميلة وعلته يفلتي أبي كم زنبركو كنت حديثة اللخو لتقاه زلالم كنبر يمسكو زلالم كنبر يمسكو حليفيو
حليفيو بتقع قال يقول لنا ما يقول لنا يسوس حليفيو بتقع قال لك هاي قناك حلفوي أخران تمثلون حلفوي بتقع قال لك هاي قول لنا يسوس كحلفوي قنا كحلفوي بتقع قال لك هاي قول لنا يسوس كحلفوي حلفوي بتقع يقول لنا يسوس محرتك كنا زفر على أخران تمثل تذكرنا عجون كسكرنا يو أخرانات كسع زبك قصوخنا قيدو نايك سيابير منفس مس حزب الله نخران كسع زبك قصوخ نخران كسع زبك قيدو نخربيت كم بغبوك كبرو مسايو اتقوي تخلو نتزي حلا ابو حليفيو نتخبيت نبكبيت لو يتقوى فتي هيوتي نخران كسع زدمك قيدو نخربيت كم بقبو كقبرو مسايو اتقوي تخلو نتزي حلو بو حليفيو نتخبيت نفكيس كيرو فتي هيوتي بو فتي هيوت حليفيو حليفيو بتقع قالك ما يقول لنا يسوس حليفيو كحلة فيه قالك ما يقول لنا يسوس حليفيو حجون تعلفك أتخرن حجون كسقرك أتخرن أي تعزني كسقرك حجون يس حليفيو هاليلويا أخران حجوم سعد دقص بخيدهم نخران كسعد دقنوك خيدهم نخربيت كم بغبو كقبرو مسايو اتقوي تخلو نتزي حلا بو حليفيو نتخبي نقيس كيرو فتي نقرونا تخرانا بكلميهم زلو نخران كسع زدمو كخيدو نخربي نبغبو كقبرو مسايو اتقوي تخلو نتزي حلا بو حليفيو نتخبيت نفوكيس كيرو فتي هيوتي كبو
دبناتاتن زتوتحكا እግዚአብሔር ረድኤተይ መን ይመስለካ ኣብ ሰማይን ደበናታትን ዝተወጣሕካ እግዚአብሔር ረድኤተይ መን ይመስለካ እግዚአብሔር ረድኤተይ መን ይመስለካ እግዚአብሔር ረድኤተይ መን ይመስለካ እግዚአብሔር ረድኤተይ መን ይመስለካ ሰይ እግዚአብሔር ረድኤተይ መን ይመስለካ ኣብ ሰማይን ደበናታትን ዝተወጣሕካ እግዚአብሔር ረድኤተይ መን ይመስለካ ኣብ ሰማይን ደበናታትን ዝተወጣሕካ እግዚአብሔር ረድኤተይ መን እግዚአብሔር ረድኤተይ መን ይመስለካ እግዚአብሔር ረድኤተይ መን ምርኩስናተይ እግዚአብሔር ምርኩስናተይ መን ይመስለካ እግዚአብሔር ምርኩስናተይ እግዚአብሔር አታኃይለይ እግዚአብሔር አታኃይለይ መን ይመስለካ አታኃይር ሓሊፈዮ ብጸጋኻ ገለ እኳ ኣይጎደለንን የሱስ ካብ ምሕረትካ ሓሊፈዮ ብጸጋኻ ገለ እኳ ኣይጎደለንን የሱስ ካብ ምሕረትካ نخران كسع زدقاسو أخران قلوب قدمنا وحيز قلوب قدمنا حجون كم تقدم حجن قويتاينا نامنو زا سكر قويتا تقنقع زا سكر نعل أخران زا سكر نعل معبلات زهد نوق موداتا زقاسرلو قست عيالات زصبر نسان كالكال زبالو زعدق نايك زيابير ما نفس أما كال هزبويو لبخو ما يشبر هاليلويا يا رب يا رب نخران كزعز رخمو كخيدو نخربي كم بغبو كقبرو مسايو اتبوي تاولو نتزحل بو حليفيو نتخبيد أفوكيس كيرو فتيه نقر ونخران كسعز دقو كخيدو نخربيد أبو كقبرو مسايو اتقو يتحولو نتزحل بو حليفيو نتخبي نفوكس كيرو فتيه هيوتي حليفيو بتقاها قولك هاي قودلن يسو كم محرتك حليفيو بتقاها قولك هاي قودلن يسو كم محرتك حليفيو بتقاها قولك هاي قودلن يسو كحلفويه بتقاها قولك هاي قودلن يسو كحلفويه بتقاها حليفيو بتقاها
ይብልና እግዚአብሔር መንፈስ ሄደ እማበል yes Jesus was hallelujah hallelujah አብታ ባህር ነሩ ባህር እንዳተናወጠ ኩሉ ቢዱ ኮንትሮል ምግባሩ ዝተረዳ ኢየሱስ በጥሉ ነበር አማከልት ባህር አማከልት ማዕበል ሰላም ዘዓሰሎ ድቃስ ሃሌሉያ በጸጋህ ገለኳይ ጎደለን ኢየሱስ ካመሕረትከ አይጎድለና ንሕዋተይ ሃሌሉያ በጸጋህ ገለኳይ ጎደለን ኢየሱስ ካመሕረትከ ሃሌሉያ ሃሌሉያ ስለዘለኻ ንመባረይ አስተማኺረዮ ሃሌሉያ ስለዘለኻ ንመባረይ አስተማኺረዮ ለዘልኻ ንመባረይ አስተማኺረዮ ሃሌሉያ አምላኽ አሉ ኣብ ዙፋኑ ግርማ ክብርን ተኸሊሉ ኢየሱስ አሎ ኢየሱስ አሎ he's in control of ዙፋን አላህ ዝርማን ክብርን በቀደሞ ንሱ ሓያል ፍጥረት ኩሉ ካማራባሻ ኢየሱስ በቀደሙ ንሱ ሓያል ኢየሱስ ኩሉ አምላኽ አሎ አምላኽ yes ነቲ ክራንክ ዝደቆስ ኣብ ዙፋኑ ግርማን ክብርን ትኽእል ኢየሱስ ኢየሱስ ኣብ ዙፋኑ ግርማን ክብርን ተኸሊሉ ብቐደሙ ንሱ ሓያል ፍጥረት ኩሉ ኢየሱስ በቀደሙ ንሱ ሓያል ፍጥረት ኩሉ ኢየሱስ ኢየሱስ ካብ ጎነይ ዘይትፍለየኒ አረጋጊፀየ ከምቲ ዋጣን ኢየሱስ ኣብ ጎነይ ኢየሱስ ካብ ጎነይ ዘይትፍለየኒ አረጋጊፀየ ከምዚ ዋጣኒ ንጸልማተይ ቀንጢትካዮ
በብርሃንካ ተኪካዩ ንጻልማት ይበልዎ ንጸይገፋፍ ይገፋፍ ጻልማት ተኪካዩ በብርሃንካ ተኪካዩ ነትድንጉር ናልኻ يتخاني نبحغفخا نتدنقر نالخا يتخاني نبحغفخا أملاك اللو أبزوف قرمان كبرني تخليلو يسوس علو أبزوفانو قرمان كبرنو تخليلو كباري هنتو لابدينا مغاسي وقزبلت أتزبل قست زبل زسبر نايك زيابير منفس هاليلويا عبزفان زلو يسوس أما كالب على ببحر زتبر يسوس ببحر زخيد يسوس هلا ما تبقاش هندولا بقاس نايك زيابير منفس علم سقواي كانتولا قستي حيالات يسبر قست عقاننتي يسبر نفاميلي تاتزورور يسبر أملاك الله يا بارا سنكال زوال حيلة تعتق سنكال زوال حيلة تعتق right now شنتو لافادينا ماما إلو باقاسي شتا هلا ما قاتو لافيسي يرابا هندولا بايه هاللويا أملاك الله زمر وحنصر أبزفانو قرمان كبره بقرما ويوت هاللويا بقدسنا ويوت أب قرمو رأيوه أب عبيت رأيوه أخرانك خدق قوت كله رأيوه كمال ستبه أملاك الله أبزفانو زلو أملاك يعبي أملاك الله أبزفانو قرمان كبرين تخللو يسوس علو أبزفانو قرمان كبرين تخللو هلا ما سكبره نايك زيابير منفس ما أكلنا له سنكل زبالات بركي قات زبل قست حيالات زصبر زور ورفلات قات زعقت نقستكم ناداوكم وق زلمد أنت أرتكم قباركم عرز قبر نايك زيابير منفس الله لبنا يرعدني እግዚአብሔር ብንሪዮ لبنا يرعدني እግዚአብሔር ብንሰምዖ ሃሌሉያ ሄንዶራባዬ ሃሌሉያ ሄስቶባ ግራባሽ ቀስትና መንሰያትና ዝዝወር ቀስትና መንሰያት ዝውርወር እስክንወቀይና ናይ እግዚአብሔር መንፈስ አሎ ማእከልና ቀስትና መንሰያትና ዝውርወር ይሰበር أستحيالات تصبره سنكال زبله حيل تعتقه بيسوس نعم نسياتنا زور ورق أستي صبر كوه أطعنات كوه من نسياتنا يمانقدو بتعقى يمانقدو بتعقى سباب احتم يبسح إكام بولا سي هنتو لباري إلا ما سكرابايه touch Holy Ghost hallelujah
አቹማ ግባዝ ሃሌሉያ ቃል እግዚአብሔር አባኻትኩም አለሞ ነትኡኩ ይስዒርኩም ወይኹ ነትኡኩ ይስዒርኩም ወይኹ ካብቲ ብዓለም ዘሎ ምሳይ ዘሎ ይበርትዕ ፈኸራኻ ይብዛሐንን ይበልዎ ሰኸራኻ ኣይዝዕጅበንን ይበልዎ እግዚአብሔር ከም ሓያል ጅግና ምሳያሎ እግዚአብሔር ከም ሓያል ጅግና ከም ተዋጋኢ ሃሌሉያ እግዚአብሔር የጨድር እሪ ብል እግዚአብሔር ኣብ ማእከል ጸልዓቱ ይብርትዕ ኣብ ውግእ ዝብርትዕ እግዚአብሔር እትውግእ ናይ ኣምላኽና እዩ ሃሌሉያ ዓወትን ሃሌሉያ ናህና እዩ የስ ኣምላኽ ኣሎ ተለይም ኣብ ዙፋኑ ግርማን ክብርን ተኸሊሉ ኢየሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ በቀደሙ ንሱ ሓያል ፍጥረት ኩሉ ኢየሱስ ይበል በቀደሙ ንሱ ሓያል ፍጥረት ኩሉ ኢየሱስ ይበል ኢየሱስ ይበል ጅግና ይበል ጎይታ ይበል ሃሌሉያ እግዚአብሔር ሓያል አሜን አኽራናት ይደንከሩ ክዝለሉያ ቀስትታት ይወርወር it will burn ሃሌሉያ መናእስያት ናይ ዝቤት ብጸጋኽ ምንጉድዮም አንጻር ዝመጾም ምጽራር ብጸጋ በኃይል ከምንጉድዮም ኤክራማዲያ ላባዲያ ዳባሳ ኤክራማዲያ ቀስት ናይ ጸላይ አይክዘብጦምን በኢየሱስ ክርስቶስ ስም ሐጹር ገበርኩ ኤላማ ሶታ ባርዴካማ አትዓብ ከረንስ ኸመን ይኻስክበልዎ አይ በኃይልን አይ ብኽለትን በመንፈስ እግዚአብሔር በመንፈስ እግዚአብሔር ክንዘሎ ይናሕጅብ በመንፈስ እግዚአብሔር ክንሓልፎ ይናሕጅብ ምርኮ ክንማርኺና ክንዘምቲና የእግዚአብሔር ሕዝብ ሆይ ተነስ ክንድህን ይጽናሕ ልብኻ ይጽናሕ አይትጀጁ እዙውን ክሓልፍ እዩ እዙውን ክሓልፍ እዩ ሄካ ፓራዳሳት
قلقل ميدا كتكوني خا عتعابي كرن السخامني خا كتكوني نقروا عتعابي كرن السخامني خا نقروا أدمر ميسي قلقل قلقل ميدا كتكوني خا أمتوا ميدا السخامني خا قلقل ميدا عتعابي كرن عتعابي كرن السخامني خا أبكت ميسي قلقل قلقل ميدا كوكا أدلخا عتعابي كرن السخامني خا أبكت ميسي قلقل قلقل ميدا كوكا أدلخا أبكت ميسي قلقل قلقل ميدا كوكا أدلخا أبكت ميسي قلقل قلقل ميدا كوكا أدلخا أبكت منفسو قلقل قلقل ميدا كوكا أدلخا أبكت منفسو قلقل قلقل ميدا كوكا أدلخا علنت مسمع الموسيقى صيح وقعته جبجبه علنت سعسعت دصايبه بسيطان بمنفس كايو أخرانات ززبل أي بحيلن بخيلة بمنفس كاي بعوت زنبر أي بحيلن بخيلة بمنفس كاي بعوت زنبر أي بحيلن بخيلة بتقى خاي بعوت زنبر أي بحيلن بخيلة بتقى خاندي بعوت زنبر أتعابي أتعابي كرني السخامني خا أبكن ميسي قلقل قلقل ميدا كتكوني خا أتعابي كرني السخامني خا أبكن ميسي قلقل لبخم عيجج حواتي تكوني يس أتعابي كرني السخامني خا أبكن ميسي قلقل قلقل ميدا كتكوني خا أتعابي كرني السخامني خا أبكن ميسي قلقل قلقل ميدا كتكوني خا
زربا تنزحلفا تنزحلفا كل العمتاتي بعلني زربا رديتا تنزمت أخوة تنزمت أخوة كل العمتاتي وسني مسكرا رديوني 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 حيلي
أفكركني زي تمنوني أفكرك زي منونك أفكركني زي تمنوني زي تغير زي تواول لازي علمني بدمك تبتعني تودك تنساني زي تغير زي تواول لازي علمني سيدوات فقري علوكا انكفال يديك عباها زي ودا محرت علوكا عين الفلال المساحة زي ومري علوكا انكفال يديك عباها زي ودا محرت علوكا بزحي فقر خبيرنا له بزحي محرت كساقيرني بزحي فقر خبيرنا له بزحي محرت كساقيرني هاليلويا لبي ذهبكو خلخني صفت وكعت فتوني لبي ذهبكو خلخني زفت وكعت فتوني عمسكال سرت فقرنا ماني مو زفلاليونا تنعي بدم كاستحاتمي بزي لوت كيداد طميت دوه عنقات دوه سدت دوه طبابا دوه ملأخت دوه هاليلويا ماني كافتا فقر كريستوس فلينني عمسكال زتسرت فقري بزي قدم خونات زفقر فقري مس دخمكات انتين كاز خيد زي كونس اتسيو زتبيكا حيلي قسل خازنينو زتساكا اوه يا غباتابا لبي ذهبكو خلخني فتوكات فتوني لبي زودك كل خلخني فتوكات فتوني عمسكت سرت فقرنا ماني مو زفلالينا
صنعي بدم كاستحاتم بزي الوقت عمسكال استغنى فقرنا ماني مو زفلالينا صنعي بدم كاستحاتم اتذكركم يمتص الله كابزا ጭንቀትን ዝመልአ ዓለም ኣውፂኡ ንዘለዓለም ንሱ ከምብረኩም ዓበይቲ ኣቦይ ብዙሕ ማሕደር ኣሎ ስለዚ ልብኹም ኣይሸበር ህዝቢ ኣምላኽ እግዚአብሔር ከም ሓያል ጅግና ምሳኹም ኣሎ ኢየሱስ ኢን ኮንትሮል ምዃኑ ስለዝረጋገፀ ኣብዚ ኩሉ ማዕበላት በጥ ኢሉ ነበረ በጥ ዘብል ጸጋሎ ማዓንቲ ይለቐቕ እግዚአብሔር ኣማእከል ምንዋጣት በጥ በሉ በጥ መባል ይኹነልኩም ዕረፍቲ ይኹነልኩም ምንዋጥ ምስ ሃደአ ኣበይ ደኣ ኸይዱ ዝኩሉ ምንዋጥ ደቂስካ እንዲኻ ነርካ ምስ ጎይትኻ ዘይተረዳእካ ኣሜን ምኹነ ሃሌሉያ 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 እንታይ ማለት እዩ ሃሌሉያ እንታይ ማለት እዩ ናይ ክርስትና ኤቢሲዲ ሃሌሉያ ክብርና ኣምላኽ ማለት እዩ ኣሜን ስለዚህ ኣምላኽ ይመስገን ንገብሮ ሁሉ እግዚአብሔር ክብሪ ገበሪ ይብለና መጽሐፍ ቅዱስ ጎይታ ይመስገን እግዚአብሔር ሃሌሉያ ተመስገን ነመስግነካ ኣለና ክብሪ ንህበካ ኣለና ልዕል ነብለካ ኣለና ተመስገን ከምዚ ከነምለኸካ እግዚአብሔር ዕድል ዝኸፈትካልና ኣምላኽ ነመስግነካ ኣለና ሓደ ቃል ክንብብ እሞ ኣምላኽ ይመስገን ብኡ ድማኒ ጽልኢና እቲ እግዚአብሔር ናይ ፍቅርና ምላሽ ውህበት ክንህቦ ኢልና ሒዝና ዝመጻና ክንህቢና ማለት እዩ ሉቃስ ምዕራፍ 8 መገንጽሉ ሉቃስ ወንጌል ምዕራፍ 8 ሉቃስ ምዕራፍ 8 ኢየሱስ ጎይታ እዩ አሜን ጥቕሲ ካብ ጥቕሲ ሓደ ክነብብ ኢና ዳሓን ድሕሪ እዚ ድማ ኮነ ንሱ መንግስቲ ኣምላኽ እናሰበኸን እናኣበሰረን ፈቕዳ ከተማታትን ዓድታትን ይዘውር ነበረ ኢየሱስ እንታይ ይገብር ነይሩ ይሰብኽ يبصر من قصة أملاخ لذا عدنا عد يزور نيرو أتم عصرته كلتها مسونا برو تم دحرت صباح لا أخذ لهم سوات كام مسون يرام مالتي أوكي كلتن سلسن كاب رخصات منافستن كاب كله كاب حمامن زحويا حيالو أنستدما نبرة شوعات أجانتي زوجلا تا مقدلاويت زبلوا مريم يوحنا سبيتي كوزا عزازي بيت هيرودوس سوسانا خا بجنزبن زجلجلو كالوت بزحاتون مسؤو نبنا يسوس نسرح نيجزي أبير منجستي نبؤ منجستي تسأميدون يروم لكم زمان بتخامس تسأميدون يروم يسوس سنايز قبر لهم سبات جن أجر يسوس ندخلون يسوس يجلجلون يروم اسكي يسوس سناي غير ليز بالسب كلتا سبترالو بتعمي يحزن يسوس أنا يزقبر لكم حفا بلوز بغيركم عواتي يعزبنا خايز اللي قويتا يسوس أنا يغير لنا أنا كيفنا كوي أدحين كابسيول كوي نوتينا دلنا هاني يسوس قال على ما ينقبر لنا خابي دمتينا لوك أين المدو برهانة رأي كنا سنة تغير لوز غازا حفظ بالإيدو مالتي كلاتنا تغير لنا أملاك مزغن سنة استقبل الله مسابات استناقفوا سبات حرنز طعام سبات هيوز طعام سبات دحر يسوس خد نيرو اسكاد دحر يسوس خيد يبلو بزلن خجلجله كان يجلجلين آمين استيصوع بساوعي تخجلجليو آمين أتي زعبي بب زهبك هذا جلجل الله مسكين جنزاب زهبكم بجنزاب كتجلجلوا يا خم يسوس تسويهم زلوا آمين زينا نسزياتن يسوس كابتي زقبر الإنسان يستدعى عادي وحداري باللندين قدام لكوا يدبلك مالتي لا تحرس يسوس خدا بجن زمن يقلقلوا أنه مرام لك مالتي لازم يسوس
بزعبا انتاي نبلع انتاي نسيتين انتم دقه مزامورتي قال ملا كحسب قال بزعبو كحسب نعوز هون ويست زخون غزي يلن منقس املاك كبسر سبات كدحنو كاب صلماتنا برهان كمصو سبات كاب سيول كناغفو كم ماسر صلمات كفتحو يسوس he was busy in the business of his father امنا يبو منقستي بيزي نيرو امين امين ስለዚህ አምላክ መስገን ተማገልገልታ አምላክ አጥዑያ አምላክ ምእንቲ ቢዝ ክንከውን ንሕና ገንዘብ ከተምጽእ ከድሊ ማለት እዩ እስካ አሜን በሉ بገንዘብኩም ነው ተገልግሎ ኢሳን ኦፖርቹኒቲ ናኹም ከተገልግልዎ ዕድሊ ማለት እዩ ጎይታ ለመስገን ካለና ስለዚህ ሀብካና ዕድል ተመስገን ስለዚህ ሀብካና ህይወት ተመስገን ንስኻ ህይወትና ኢኻ እንታይ ዘይኮን ካልና ኩሉ ኸን ካልና ኢኻ ነመስግነ ካልና ንሕና ኻኒ ካብቲ ምላሽ ፍቅርና ዝተልዓለ በዚ ንእሽተይ በዚ ሓላፊ ገንዘብ ነቲ ዘይሓልፍ ናይ መንግስትኻ ዕዮ እግዚአብሔር ክንዓይ ዕድል ተኸፊትና እሞ የመስግነካ ኣለኹ بيسوس كريستوس سم كنهب እግዚአብሔር ልብና እግዚአብሔር አቦ ብናትካ ፍቅር ክድረኽ እግዚአብሔር ብውዕለትካ እግዚአብሔር አቦ ክምላ ይጽልይ ኣለሁ بጎይታ بيسوس كريستوس سم እግዚአብሔር ሂብና ኢልና ድማ እግዚአብሔር ክንሓስብ ክንክበር ደይኮነስ እግዚአብሔር አቦ እቲ ዝግባአና ኢና ዝገበርና ክንብል እግዚአብሔር አቦ ዛ ዓይነት መንፈስ ክበዝሐልና ይጽልይ ኣለሁ بسم يسوع كريستوس لومن هب صباحن هب دحر صباحن هب كل معالتي زمن هيوتنا كله كابتي ذهب كان زبل خنهب እግዚአብሔር ልብና በዛ ሐሳብ ዝግዛ ይጽልይ ኣለሁ ስለዚ ገብረ ሁሉ ጽቦና መስግነ ካለና እግዚአብሔር ናዝራአለም ቅዱስ በረከትካ ሁሉ አብ ህዝብኻ ሆን ይጽልይ ኣለሁ ክብር ሁሉ ንዓኻ ይሁን በኢየሱስ ናዝሬታዊ ሽም አሜን አሜን ሃሌሉያ አቡ ሕጂ ኦኬ you have to give ክትህብ ኣለካ عبيش دي مثلا ገንዘብ እኮ it's very minor thing ገንዘብ ህይወት አይርከምኒ ለመጽሐፍ ቅዱስ ኢየሱስ ይባረክ ሃሌሉያ ጎይታ ይባረክኩም አሜን ያ ኢየሱስ አብዝኸትኩ ሁሉ ከገልጉለኤ ክንብላለና አምላክ መስገን በዘለነ ሁሉ ከገልጉለኤ በጉልበቴ ከገልጉለኤ በትዕስተይ ከገልጉለኤ በተዛሃበነ ውህበታት ከገልጉለኤ በነጻ አይና ካው ሁሉ ተቀበልኒ አምላክ መስገን በነጻ አድማን ህብ አምላክ መስገን አሜን ሃሌሉያ ጎይታ ይባረክ እግዚአብሔር ሰናዩ አምላክ መስገን ከመይቀኒኹም ዳንደ ቀኒኹም መዘምራን ጎይታ ይባረክኩም ኤልሲ ጎይታ ይባረክኪ ቴንክ ዩ ደስ ዘብል ጊዜ ጸኒሕና አምላክ መስገን ብዛዕ ፍቅር ኢየሱስ ካብ ዝማር ዝዓቢ ነገር እንታይ ኣሎ ብዛዕ ፍቅር ኢየሱስ ብዛዕ ምሕረት ኢየሱስ ካብ ዝማርሲ بس طعم يقرم አምላክ መስገን እግዚአብሔር ሰናዩ we are so lucky እስከ ዕድለኛ ከበሎን ስምሳኹም ዘሎ ዕድለኛ ከበሎ ዕድለኛ ከበሎ ስለምንታይ ኢልካ ካሕተተስኻ ናይሎ መዓልቲ አምልኾ ስለዚህ ይምለጠካ ሃሌሉያ እዚ ማዕዲ ስለዚህ ይምለጠካ አሜን ኩሉ መዓልቲ እግዚአብሔር ሰናይ ጽባሕ ሰንበት ድማ ዝበለጸ አምልኾ ኣሎ ዝሓለፈ ሰንበት ጽቡቕ አምልኾ ነይሩ አሜን ኮምፔር አይኮና ንገብርተና ግን እንኳን አይምለጠና ዝ ፕሮግራም ማለት አሜን እግዚአብሔር መስገን ንመጽና ቤት አምላክ ረቢሕና ተሐጉስና ተባሪኽና ኢና ንኸይድ አሜን አሜን አምላክ መስገን ከመይቀኒኹም ዳንደ ቀኒኹም ኩሉ ሰላም ለው መዓልቲ መጀመርታ ጊዜ ዝመጻኹም አሕዋት አሓት እንድሕር ኣለኹም ጋር ክንላለየኩም ንምልክት ኢትኩም ከተርእኒ ፍቅሪ ጎይታ ሓተኩም ኣለኹ ጎይታ ይባረክ ይወልካም ንጎ ቀዳሚት መጽኺ ጎይታ ይባረክ قال قشا يس قويت هاي باركي ويلكم اوكي قال املاخ مسجن عند حرسن كلتي خنطرح هونكن كاب زلخون ام حاف بلا كابي كم زمصاخنن سمكنن كاني حزب املاك تلالي يخن مالتي كاب زلخون حاف بلا قويت هاي باركي حفتي حاف بلا اسخي قويت هاي باركي قال سب انتلون تسخلي اوكي شمكن كابي بوتا خد مصاخن سنايت كفلو مريم كابي يوغاندا ويلكم سنة حفتي قويت هاي باركي حقزني راهيل كابس مرا ويلكم راهيل قويت هاي باركي هو فعلي زابيري باركي قويت هاي باركن انكو عبد السلام بدحنا بيت እግዚአብሔር መጻሕን እስከ ነኽልቲያን እንኳ عبد الحنان ጻኽም ብልወን አምላክ መስገን ኤቤኔዘር ናይ መሰረት ፈውሲ ቤተክርስቲያን ተባሂልና ኣብ ናይሮቢ ንፍለጥ ቤተክርስቲያንና አምላክ መስገን ስለዚህ ኣብቲ መደባትና
أفتي ملالي بروشرز زهبخون زلو أشرس أو خطرهوا يخن جن سنبت كاب ساعة 10 تنفرقان كاب ساعة حادث زخيد ناي عملوه ناي تصولت ناي قال أملاخ ناي حبرة جزية قالنا أملاخ مسجن حاموس كاب ساعة حموشة كاب ساعة شوعة زخيد ناي تمرت جزية لنا بايزوي حاموس بجاهم تم جزية زلكم مسيحهم تساتف بالتعامي أجد أستمرتي نمهار لنا personally أنا زبارة خلو بزع إمنت هاي مالت مخانو ها أبزي ناي سبعة إمنت تقاوي سلو زلو زمن تتخكلني إمنت تعملت مخان نمهار لنا سلزي بليز مسيحهم تبارك جزية اللي حلالكم just come مسوا عملاخ مسجن حموشة تزيار كيفكم ولا شدشته قال عملاخ شعي جمر زابير مسجن نهوتكم زخونكم نهوت ممرحيسكم تكودو يخوم I can assure you زابير مسجن عربي مشت كاب ساعة شو منتك ساب في الكليت زخيد ناي صلوت جزية علنا عملاخ مسجن آمين زابير يبارك لازم أفتوس يزول المدبات كله حبيرنا نساتف قال أبزي حنت مثلا بعد هلا تني لمون محرتك سيدي وحدات ينتن مسين زلا زماريت همان جبرز جابي هيريا سريحة تام علتي كاب كندا كاب كالغاري نهمان تفلتوا اسكت تفلتوا يا تم قدام ازنا يروز نوركم بس تحلف كلا سوس نوان مسانا نيرا املاح مسكن سلازي እግዚአብሔር መስገን ደስ ደብል መዝሙሪ አና ሰምዓ ቀን የለሁ ታ መዝሙር ጽቡቅ ዝኾነ መዛሙር ደስ ደብል ናብ እግዚአብሔር ዝመልሰካ አምላኽ መስገን ብስ አምላኽ ብፍቅሪ ብትሕትና ብምሕረት ክትማለስ ዝገብረካ ፍቅሪ አምላኽ ምሕረት አምላኽ እንዳዘከርካ ነበር ዝገብረካ ጽቡቅ ዝኾነ መዛሙር አለዋ ገዚኹም ተጠቀሙላ በዛ አድቨርታይዝመንት ዝግን አያኽለኩም ኒተን መጽን ዘለው ሲዲታት ማለት ስለዚህ ተቀዳደሙ ኦኬ ራይዶ راي ويتاي باركم الله مسجن لمعلتي تناب قال أملاك كيدينا من إجزابير قال حزلنا دمسة أقل تصفى عالميو تس حونا ميجرينا نقبله كم يحديركم اللهم مسكن زدقاق ما بوينتس على كل جزء نزل معلتي زكن رياض جبرنا أملاخي نمعلتي بناء إجزابير حيل تزي كوينو بخال أيتريوني أملاخ تزي دقيقة 7 قميم بقولون أملاخ ينتهي زجبرو زراد أو نمعلتي كري بزح جزء دقيقة معي نمنتهي كم زدقاق ما كنا جراكم قدم أب قويتا خيط أبل كله ساب خوش بتاعتي نيرة أجتاز أته الله بوتا ناتي حمام نورمالي نيرو بقلي له خفوس ذكالي نيرو توما بتحكم الناس نبرو سبات جن من تأمنا وتيومني فلتني كلاتهم قال يوم بقرارهم تفتاف قال يوم أبتعرات مصدق أسوري سام زمسلو أبتع بوتا مساعدة بتعمل سنبيدا مالتي قويتا يفولت أني نيرة جن كابتا بوتا مسوات أهو تحكم مسوات أهو لك እግዚአብሔርዩ ጠና ዝህቢላ ደሞር ካና በአምላክ መስመጻሁ እግዚአብሔር ተዘይረዲካ እግዚአብሔር ተዘይደግፍካ ንማዓልታ አይትረኒኻ ይመስለና ምሽ አስተንፊስና ደቂስና ተንሲና ክንመጽ ኩሉ ነገራት ክንገብር ክንሰርሕ ክንማሃር ብዙሕ ጊዜ ከእለትና ይመስለና ግን ከእለትና አይኮነን እግዚአብሔር አምላክ እዩ ዝረድ ስለዚህ እግዚአብሔር እሱ ምስተባረኸ ይሁን أملاهم مسكن إنقع بدحن بيت جابير بدحن بسلام مساكم حدا تأسخن كنا نببينا أبرأي يوحنس مراف عسرته شوعته مراف عسر شوعته رأي يوحنس كابت أصحابه ساعة أصي شدي شازو الله خنم بوينا كيف تنيا لنا مش؟ أوكي كابتم شوعات توا زحزو شوعات ملاختي كأحد مزيو فردتا بوزح ما يتقمي تازلا عباي أمنزرا كريكاس نعن الجو نجستات مدري مسا من زيروم
ኣብ ምድሪ ዝነብሩውን ቦይኒ ምንዝርና ሰኺሮም እናበለ ተዛረበኒ ብመንፈስ ድማ ናብ በረኻ ወሰደኒ 7 ርእስን 10 ቀርንን ኣብ ዘለዎ ስማት ጸርፊ ዝመልኦ ቀይሕ ኣራዊት እተቐመጠት ሰበይቲ ረአኹ እታ ሰበይቲ ከዓ ቀይሕ ግምጃን ቀይሕ ውፁእ ክዳንን ተወንዚፋ بوركن كبر أمن عناقون تسليما نبرت رخصت منزرنا أزملت زفنفن سواء ورك أبيدا حزان نبرت أبجم بارخا مستير تعباي بابلون أدا منزران أدا رخصت مدرن زبل سم صحفيو تاسبيت خا بدم قدسان بدم توم مسكر يسوس سخيرا ريخوا مصر ريخوا خا برتوع مقرام تقرم كيلو ملام مسكن كنت لينا እግዚአብሔር አቦነ መስክነ ካለና ዝረዳ ካና ዝደገፍ ካና ሰብዝ ገበር ካና ንስኻ ኢኻ ንባረኸ ካለና ካብ ስልጣን ጸልማት ናብታ ፍቁር ወድኻ መንግስት ዘምጻኻና ምሕረትካ ዘብዛሕ ካለና አቦነ መስክነ ካለና ንስኻ ኢኻ ድሒንካና ንስኻ ኢኻ ናጊፍካና ሞ ናምላኽ ሓቂ ክንፈልጦ ዝረዳ ካና ንስኻ ኢኻ ሞ ንባረኸ ካለና ካብ ጣዖት ምምላኽ ነቲ ህያው አምላኽ ከነምልኽ ዝገበርካና ጎይታ ነመስግነ ካለና እጁን እግዚአብሔር አቦ መንፈስ ካለህካ ቃልካ ክትምህረና ንጽልለና ከምትን ሊዲያ እግዚአብሔር አቦ ልባዝ ኸፈት ካላ ልብና ክፈት ንጽልለና ከምትን ሐዋርያ እግዚአብሔር አቦ እምሮም ዝኸፈት ካሎም ቃልካ ዝተረዶም እግዚአብሔር እምሮና ክትከፍተልና ንጽልለና ናብ ኤማሁስ ክኸዱ ከሎ ቃልካ ምስሰምዑ ልቦም ይነዶም ከም ዝነበረ እግዚአብሔር አቦ ቃልካ ክንሰምዕ ኮለና ልብና ይንደደና ቃልካ ምስሰማዕና ምስተረዳአና ምስበረሃልና እግዚአብሔር አቦ ንቃልካ ዘንብር ጸጋ ኃይሊ ጉልበት ከተፍሰልና ንጽልለና ኩሉ ናይ ጸልማት አሰራርሓ በክርስቶስ ኢየሱስ ስም ንቃወሞለና አምልኾ ስግደት ንዓኻ ንቤንካ ይኹን በክርስቶስ ኢየሱስ ስም አሜን አምላኽ መስከን ዮሐንስ ነዚ ነዝራእይ ዝርአዮ ዘሎ ቅድሚ ሕጂ ነጊረኩም ነይረ ዮሐንስ ኣብ ጳጥሞስ እዩ ተኣሲሩ ዘሎ እንታይ ገይሩ ተኣሲሩ ኢየሱስ ክርስቶስ ጎይታ ኢሉ እንታይ ስለ ዝገበረ ስለ ዝወሰነ ሽዑ ዝነበረ ዲሜንሽን ዝበሃል ገዛኢ ናይ ቄሳር ኣነ ጎይታ ማንም ሰብ ንዓይ እንታይ ገብረለይ ኣለዎ ኢሉ ክሰግደለይን ክንብርከኸለይን ኣለዎ ኢሉ ዮሐንስ ግን እስኻ ኣይኮንካን ጎይታ ኢየሱስ ክርስቶስ ወዲ ሕያው አምላኽ እዩ ጎይታ ስለዚ ንዓኻ እንታይ ይገብርኔ ኣይሰግድኔ ምስ በለ ኣብ ጳጥሞስ ተኣሲሩ ኣብ ጳጥሞስ ኮይኑ እዩ እዝራኤል እንታይ ዝገብሮ ዘሎ ዝርዮ ዘሎ ስለዚ ናይ ሎማዓንቲ ኣርእስቲ ትምህርትና ንኣምላኽ ዘፍቅሩን ምስተኣመን ዝራ ዝሓብሩን እንታይ ክኾኑ እዮም ክፍረዱ እዮም ንዓለም ዘፍቅሩን ምስተኣመን ዝራ ዝሓብሩን እንታይ ክኾኑ እዮም ክፍረዱ እዮም እዚ ኣብ ራእይ ምዕራፍ 17 ዘሎ ሓሳብ ዮሐንስ ኣይኮነን ጀሚርዎ እዚ ሓሳብ እዚ ኣብ ምዕራፍ 2 ዳንኤል ከይና ክንሪኦ ከለና ናቡከደነፆር ዝሓለሙ ሕልሚ ነይሩ ነቲ ዝሓለሙ ዳንኤል እንታይ ክገብረሉ ከሎ ኢና ንሪኦ ክትርጉመሉ ከሎ 4 ነገስታት እንታይ ከም ዝገብሩ ከም ዝመፁ ባቢሎን ሚዶንን ፋሬስን ግሪክ እንደገና ከዓ ሮም ካብ 10 ከም ትምቀል እንታይ ገይሩ ዳንኤል እቲ ናቡከደነፆር ዝረአዮ ራእይ ተርጉሙሉ ነይሩ ናቡከደነፆር ይሪእዎ ሕልሚ ነቲ ሕልሚ ዝተርጎመ ግን መን እዩ ዳንኤል ነይሩ ስለዚ ጸኒሑ ድሕሪ ዝተወሰነ ዓመታት ዳንኤል ኣብ ምዕራፍ 7 ነቲ ኣብ ምዕራፍ 2 ዝረአዮ እግዚአብሔር አምላኽ መሊሱ ብኻልእ ነገር እንታይ ክገብሮ ጀሚሩ ከረድኦን ዓይንቱ ክኸፍተሉን ጀሚሩ ኣብ ምዕራፍ 7 ከይና ክንሪኦ ከለና ቤልሻጣር ኣብ ዝነበረሉ ዘመን ዳንኤል ብሕልሚ ክርኢ ጀሚሩ ሰማያት ተኸፊቱ ብለና 4 ነፍሳት ካብ ምንታይ ወፂኦም ካብ ባሕሪ ወፂኦም ብለና ልክ ኣብቲ ምዕራፍ 2 ዝረአዮ ኣብ ምዕራፍ 7 ደጊሙ እንታይ ክገብሮ ጀሚሩ ነቲ ራእይ ክሪኦ ጀሚሩ ኣብ ምዕራፍ 7 እግዚአብሔር አምላኽ እንታይ ክገብሮ ጀሚሩ ጽቡቕ ገይሩ ክገልጸሉን ከብርሃሉን ጀሚሩ ስለዚ ኣብ ምዕራፍ 7 ከይና ክንሪኦ ከለና ዳንኤል ዝረአዮ ራእይ ዝገርመኩም ነገር መጀመርያ ንባቢሎን ሪእዎ ከም አንበሳ ኮይኑ ሪእዎ ነይሩ እንደገና እንታይ ኣለዎ ኢሉ ክንፍ ኣለዎ ኢሉ ሰቦ አንበሳ ሓያል እዩ ብርቱ እዩ ናይ ንስሪ ክንፍ ወስኽሉ ናቡከደነፆር እግዚአብሔር ያደይቦ ስልጣን ይቦ ሓያል ከም ዝነበረ ብዙሕ ቦታታት ከም ዝገዘይ እንታይ ንገብር ኣብ መጽሓፍ ቅዱስን ኣብ ታሪኽ ንሪኦ እቲ ካልኣይ እውን ሚዶንን ፋሬስን ከም ዝኾነ
ድቢሉ ገሊጹ ኣሎ ኣበስናኑ ሰለስተ ዓጽምቲ ኣለዎ ኢሉ ብድሕሩ ሰለስተ ነገስታት ሲዒሩ ናብ ንግስነት ከም ዝመጽእ ዳንኤል እንታይ ገይርዎ ሪእዎ ሳልሳይ ግሪክ እዩ ነይሩ ንነብሪ ይመስል ካብ ባሕሪ ወፂ ኢልዎ 4 ርእሲ ኣለዎ ኢሉ ኣሌክሳንደር ምስ ተንስአት ኣብ መንግስቲ ኣብ 4 ከም ዝተመቐለት ኢና ኣብ ዳንኤል ምዕራፍ 11 እውን ከይድና እንሪኦ ነቲ ሓሳብ ስለዚ ኣብ ምዕራፍ 7 ዳንኤል ሓደ ዘሰንብድ ኣራዊት ርኤ ኢሉ እቲ ኣራዊት ንሮሚ ዝውክል ይጥሕን ይረግጽ እንዳበለ እንታይ ገብሮ ነይሩ ይገልጾ ነይሩ ካብ ርእሱ እንታይ ወጽ ኢሉ ኣክቹዋሊ 10 ቅርንቲ ነይሮኖ ተንሰለስተ ተሰረን ካልእ ከዓ ክወጽእ ርኤ ኢሉ ትዝወጽእ ዝነበረ ጸረ ክርስቶስ ከም ዝኾነ ዮሐንስ ይነቲ ሓሳብ ካልኣይ ግዜ ኣነጺርልና ማለት እዩ ስለዚ ኣብ ምዕራፍ 13 the same ዳንኤል ዝረአዮ ቅድሚ 6000 ዓመተ ምህረት ዮሐንስ ታኽገብሮ ከለይና ንሪኦ ነቲ ራእይ ክሪኦ ከለይና ንሪኦ ካብ ባሕሪ 4 ነፍሳት እንታይ ክኾኑ ከለዉ ክወፁ ከለዉ ኦፍ ኮርስ ሓደ እንስሳ ይወፅዩ 7 ርእሲ ኣለዎ 10 ኣቕርንቲ ኣለዎ እንዳበለ ዳንኤል እንታይ ዮሐንስ እንታይ ገይርዎ ኣብ ምዕራፍ 13 ገሊፅዎ ማለት እዩ ስለዚ እቲ ኣብ ምዕራፍ 13 ዝረአዮ መሊሶ ኣብዚ ዮሐንስ እግዚኣብሔር ኣምላኽ ክገልጸሉ ከለይና ንሪኦ ማለት እዩ ታመንዝራ ኣመን ደይባ ክትዕበ ከላ ይዝርያ ዘሎ ዮሐንስ ኣብታ ኣራዊት ኮይና ኣብ ልዕሉ ተሰቂላ እንታይ ክትገብር ከላ ክትዛረብ ከምዚ ከነንብቦ ፀናሕና ሕማቅ ቃላት ከተውፅእ ከላ ናይ ቅዱሳን ደም ሒዛ ክሪኣ ከሎ ዮሐንስ ኣብ ምዕራፍ 17 ገሊፅልና ማለት እዩ ዝገርመኩም ነገር ዮሐንስ ነታ ኣመንዝራ ኣብቲ ጥቕሲ 17 ምዕራፍ 17 ጥቕሲ 18 ከይና ክንሪኦ ከለና ምስ ከተማ ታሒዙ ኣሎ መጽሓፍ ቅዱስ ንከተማታት ኣክቹዋሊ ከም ኣመንዝራ ገይሩ ይገልጸን እዩ ኣብ ናሆም ከይና ክንሪኦ ከለና ንነነዌ ከም ኣመንዝራ ገይሩ እንታይ ገይሩ ኣሎ ገሊጹ ኣሎ ስለዚ ዮሐንስ ነታ ኣመንዝራ ከም ምንታይ ገይሩ መሲልዋ ከም ከተማ ገይሩ መሲልዋ ናሆም ንነነዌ ክንበ ከሎ ክዛረብ ከሎ ነነዌ ዝገብሮ ዘበለ ሓጢኣት ኩሉ ናብ እግዚኣብሔር እንታይ ኮይኑ ነይሩ ብለና ደይቡ ነይሩ ስለዚ ክገልጻ ከሎ ብናሆም ንነነዌ ኣመንዝራ ኢሉ እንታይ ገይርዋ ነታ ከተማ ገሊጽዋ ስለዚ ዮሐንስ ነዛ ኣመንዝራ ምስ ምንታይ ኣታሓዛሎ ምስ ከተማ ምስ ዓበይቲ ከተማ ከናጻጽራ ከሎ ምስ ሮም ከናጻጽራ ከሎ ኢና ንሪኦ እቲ ዝገርመኩም ነገር እቲ ተኸዲናቶ ዝነበረት ክዳን ክቡር እዩ ብትዕቢት ዝተወጠረት እያ ነይራ ንእግዚኣብሔር ኣፋ ትኸፍት እያ ነይራ እቲ ኣብ ኢዳ ሒዛቶ ዝነበረት ትፅዋዕ ናይ ቅዱሳን ደም እዩ ኣብ ዮሐንስ ምዕራፍ 6 ብዙሓት ንጎይታ ኢየሱስ ክርስቶስ ተኣሚኖም ዝተቐተሉ ሰባት ኣብ መሰዊኢ ዮሐንስ ታይ ከም ዝገበሮም ከም ዝራእዮም ማእሲኻ ሕነት ፈዲ ማእሲኻ ነቲ ዝቐተለና ስርዓት ሕነት ፈዲ እንዳበሉ ክዛረብዎ ከለዉ እንታይ ክብሎም ከሎ ኢና ጎይታ ንሪኦ ተዓገሱኒ ተጸበዩኒ ክብል ከሎ ኢና ንሪኦ ዝገርመኩም ነገር እቲ ክዳውንታ ክቡር እዩ ነይሩ ብትዕቢት እያ ትዛረብ እቲ ትገብሮ ግብሪ ኣዝዩ ክፉእ እዩ ነይሩ ኣክቹዋሊ ንናይ ክርስቶስ ተኸተልቲ ብሓይል እንታይ ትገብር ዝነበረት እያ ተሳድድን ተሃድንን ዝነበረት እያ ናይ ቅዱሳን ደም እንታይ ትገብር ዝነበረት እያ ሰቲ ዝነበረት እያ ስለዚ ሎማዓንቲ ንሪኦ ንዓኣ ንኸይንክተላ እዩ መጽሓፍ ቅዱስ ክነግረና ከሎ ጸረ ክርስቶስ ይሰርሕ ኣሎ ዮሐንስ ክነግረና ከሎ ኣብ ቀዳይ ዮሐንስ ምዕራፍ 4 ጸረ ክርስቶስ ሕጂ እውን እንታይ ይገብር ኣሎ ብዚ ምድሪ ይዓይ ኣሎ ኣብ ካልኣይ ጢሞቴዎስ ምዕራፍ 2 እውን ትወዲ ዓመፃ ኢልዎ ኣሎ ሕጂ እውን መንፈሱ እንታይ ዝገብር ዘሎ ኢሉ ዝዓይ ዘሎ ኣብ ዓለም ዘሎ ኩሉ ንሪኦ ነውፂ ኩሉ ንሪኦ ቅትለት ኩሉ ንሪኦ ጥፋት ብድሕሩ ካልእ ሓይሉ ኣሎ ንዑ ዝደፍእ ሓይሉ ኣሎ ንሰባት ተጠቂሙ ኣብ ሰባት ሓዲሩ ሓሳቡ ዘፈጽም ናይ ኣጋንንቲ ኣሰራርሓ ኣሎ ስለዚ ንሕና ኣመንቲ ካብ ስልጣን ጸልማት ናብታ ፍቁር ወዱ መንግስቲ ኣቲና ኢና ሰይጣን ግን በቲ ናቱ ሲስተም በቲ ናቱ ኣሰራርሓ ከይጸልወና ክንጥንቀቕ ኣለና ማለት እዩ ዳትስ ዋይ ትርእስቲ ንዓለም ዘፍቅሩን ምስታ ኣመንዝራ ዝሓብሩ እንታይ ክገብሩ እዮም ክፍረዱ እዮም ኣምላኽ ንዓለም ከነፍቅር ኣይኮነን ፀዊዕና ኣምላኽ ነቲ ኣብ ዓለም ዘሎ ነገራት ከነፍቅሮ ኣይኮነን ኣድሒንና እቲ ገርመኩም ነገር ኣብ ግንባራ ሚስጥር ባቢሎን ዝብል ተጻሒፉ ኢና ንረክብ ባቢሎን ማለት ንዓለም እንታይ ዝገብሩ ዘፍቅሩ ሰባት እዮም ባቢሎን ኣብ ዮሐንስ ከም ኣብነት ገይሩ ክገልጻ ከሎ
كم نعلم زفقر سبات غير يغليصوا اب يوحنس كينا هريو خلنا اب قدام يوحنس معراف كلتا تقص 15 ግን እግዚአብሔር አምላክ ንዓለምና ኣብ ዓለም ዘሎ ነገራትን ከይነፍቅር እዩ ዘጠንቅቀና ኮስሞስ ይብሎ ማለት ኩሉ እዚ ነብረሉ ዘለናን እንሪዮ ዘበለ ኩሉን እንታይ ከይገብረና ከይገዛአና ከይነፍቅሮ ጣዖት ኮይኑ እንታይ ከይገብረና ከይሕዘና እትገርመኩም ነገር እቲ ባቢሎን ዝብል ኣብ ግንባር ኣይ ተጻሒፉ ነይሩ ኣብ ቀረንጦስ ዝነበረ ኣመናዝር ከባቢ ሽሕ ዝኾና ደቂ ኣንስትዮ ነይረን ኣብ ግንባር ነናተን ሽም ጽሑፍ ነይሮን እትገርመኩም ነገር ከዓ ኣብ ጫመን ብድሕሪት ተኸተለኒ ዝብል ኣለዎን ኣብ ከተማ እንዳኸዳሲ እንደሪኸን ኣብ ጫመን ንዓ ተኸተለኒ ንዓ ሰዓበኒ ዝብል ጽሑፍ ኣለዎን ብድሕሪን ነፍስ ወከፍ ኣመንዝራ ስም ኣለዋ ንኾሚያ ወኪላ ዘላታ ዛ ኣመንዝራ ሰበይቲ በቲ ሽዑ ጊዜ ብዙሕ ቤተ መቅደስ ናይ ሰይጣን ቤተ መቅደስ ኣብ አንጾኪያ ኣብ ቀረንጦስ ኣመናዝር እንታይ ገብራ ነይረን ባዕለን ህይወተን ነቲ ኣምላኽ ዴዲኬት ገይረን እንታይ ገብራ ነይረን ምንዝራ ነይረን ማለት እዩ ጎይታ ኢየሱስ ክርስቶስ ኣብ ማቴዎስ ምዕራፍ 4 ደቂ መዛሙርቱ ዝበሎም ሓደ ቃል ተዛሪብዎም እንታይ ገበርኒ ፈለውሚ ሰዓቡን ኢሎም ሰብ ምርጫ ኣሎ ኣሕዋተይ እግዚአብሔር ንሰብ ክፈጥሮ ከሎ ነፃ ፈቃድ ይቦ ወይና ኣምላኽ ከነፍቅር ወይና ኣምላኽ ክንስዕብ ወይና ኣምላኽ ክንክተል ወይና ኣምላኽ ህይወትና ክንህብ ወይ ከዓ ነቲ ሓደ ሓይሊ ኾም ደሰም ህይወትና ክንህብ ፈቃድ ኣለዎ ሰብ ኣቦና ናይ ነፃ ፈቃድ ኣምላኽ እዩ ኣይግድደካን እዩ ጨውቂኑ ፀቂጡ እንታይ ይገብረካን እዩ ተገዛአኒ ኣይብለካን እዩ ናው ምስትቀርብ ብርሃን ህበካ ምስተዋዓል ህበካ ቃሉ ገልጸልካ ቃሉ ምስ ገለጸልካ ግን እቲ ውሳኔ ናትካ እዩ ስለዚ እግዚአብሔር አምላክ እንታይ አይደልን እዩ ንዓለም ከነፍቅር ንዓለም ክንክተል አይደለናን እዩ አምላክ ንቅድስና ይጸውዕና ንርክሰት አይኮነን ጸውዕና ክንፍለየሉ ቤተ ክርስቲያን ዝብል ንባዕሉ ካብ ዓለም ተፈሊኻ ምውጻእ ማለት እዩ ካብ ዓለም እንተወፂና ከም ዓለም ክንነብር አይኮናን ተጸውዕና ልክዕ ከምቶም አሕዛብ ዝነብርዎ ናብራ አይኮናን ክንነብር ተጸውዕና ስለዚ ሓሙሽተ ነጥብታት ክንሪና አምላክ እንታይ ገብሮም እዩ ንዑብያት ይጻረሮምን ክፈርዶምን እዩ ማለት እዩ እዛ ኣመንዝራ ከይድኩም ክትሪዋ ከለኹም ብትዕቢት ትዛረብ ነይራ ብድፍረት ትዛረብ ነይራ እቲ ተወጢሕዋ ዝነበረ ኣራዊት ንባዕሉ ደፋር እዩ ንኣምላኽ ደፊርዎ ካብ ዙፋን ኣምላኽ እንታይ ዝኾነ እዩ ዝተደርበየ ብትዕቢት እዩ ተደርቢ መጽሓፍ ቅዱስ ከይና ክንሪኦ ከለና ኣብ ኢሳያስ ምዕራፍ 14 ሕዝቅኤል ምዕራፍ 28 ከይና ክንሪኦ ከለና እቲ ሓሳባት ንመን እዩ ዝገልጽ ንሰይጣን እዩ ዝገልጽ ሰይጣን ካብ ናይ ዙፋን እግዚአብሔር ከመይ ገይሩ ከም ዝተደርበየ ብትዕቢት እዩ ተደርቢ እግዚአብሔር ኣምላኽ ምልኩዕ ገይሩ ይፈጢርዎ ጽቡቕ ገይሩ ይፈጢርዎ ኣብ ሕዝቅኤል ከይና ክንሪኦ ከለና ንኣምላኽ ከመስግኖን ክውድሶን ተፈጢሩ ክሳዕታ ክፍእቲ መዓልቲ ትርከብ ኣብ ልቡ ግን ፍጹም ከም ዝነበረ እዩ ኣብ ሕዝቅኤል ዝነግረና ድሓር ግን ተዓቢዩ ነቲ ልዑል ክመስል ፈቲኑ ማለት እግዚአብሔር አምላኽ ትዕቢት ይጸልዩ ኣብ ምሳሌ 29:23 እንታይ ብል መሲልኩም ንሰብ ትዕቢት የዋርዶ ብመንፈሱ ትሑዝ ዝኾነ ግን እንታይ ይገብር ክብረት ይረክብ ብለና ጽቡቕ ገይሩ ይፈጢርዎ ንኽብሩ ይፈጢርዎ ግን እዚ መልአኽ እዚ ኣብ ውሽጡ እንታይ ኣትይዎ ትዕቢት ኣትይዎ ንኣምላኽ ክመስል ደልዩ ክምለኽ ደልዩ ክስገደለ ኣለዎ ኢሉ ብሰንኪ ትዕቢቱ ካብ ናይ እግዚአብሔር ህላውነት እንታይ ኮይኑ ተደርቢ ማለት እዩ ጉሒፍዎ ኣምላኽ እቲ ዝገርመኩም ነገር እታ ዘደርበየቶ ትዕቢት ኩሉ ግዜ ኣብ ደቂ ሰባት ክጥቀመላ እዩ ዝደሊ እግዚአብሔር አምላኽ ኣብ ህይወትና ብዙሕ ዓበይቲ ነገራት ገይሩ ብዙሕ ነገር ሰሪሑ ንሕና ከም ዝገበርናዮ ይኸርኤና ዝደሊ ልክዕ ከምኡ ደፋራት ክንከውን እዩ ዝደልየና ዋላ ተተማሃርና እንተሰራሕና እንተበልጸግና ኩሉ ጽቡቕ ነገር ኣብ ህይወትና እንተኾነ ንሕና ይኮናን ጌርናዮ ዓቕሚ የብላን ከምኡ ክንገብር ገሌና እኮ ትፈልጡ ዲኹም ኣብ ሲኦል ማለና
قالينا أب قدنا تسأليلنا مهلنا كم تناتو مغري كم تزحاسوا بأب هيوتنا تفتسيمو تزكون قالينا بدخلنا تجمالينا كم مودعنا ينيرنا أب تمرتاتينا ولا تصبغ ريزالت تصبغ نتب تمصانا እግዚአብሔር ያብ ህይወትና ሆም ገይሩ ስለዚህ ነትዝገበረልና እስኻኻ ዝገይርካ ኣብ ህይወቴ ኢልና ኢና ዳኸነ መስግኖ ዘለና እምበር ክንዕበይ ኮነን እግዚአብሔር ኣብ ህይወትና ነገር አዝበና ሪሆሞ ዘአመንዝራ ናው ያ ድራይቭ ክትገብረካ ትደሊ ዝገበርካ ያዘበለ ኩሉ ነገር የርካ ያኻኮ እስኻኻኮ ሰሪሕካ ዶክተር አሳይንኮም ብል ነይሩ ዝኾነ ነገር ምስራሕካ ስጋኻ ክትዕበይ ዝደሊሉ ንስጋ እንታይ ገብሮ ኢሉ ይቁንጥጦ ኢሉ ሶባል ዓሪፍካ ተቀመጥ በጽሐ ዘለኹ ደረጃ ስኻይ ኮንካን ኣብጽሕካን አምላኽ እዩ ስለዚህ ሰይጣን ባይ ተደርቢ በታ ትዕቢት ቶም ዘገልግልዎ ኃይል ብኸሙ ክውጠሩ ይደልዮም እንደገና ንሰባት ካብ ብኸሙ እንታኽገብር ይደሊ ክሕዝ ይደሊ ኣብ መጽሓፍ ቅዱስ ከይድኩም ክትሪኦ ከለኹም ሲናክሬብ ዝበሃል ንጉስ ነይሩ ኣብ ይሁዳ ንጉስ ሕዝቅያስ ናብ ንግስነት ደይቡ ነይሩ ንጉስ ሕዝቅያስ ኣብ እግዚአብሔር ዝውከል ዝነበረ ንጉስ እዩ ነይሩ ንኣምላኽ ዝፈርህ ዝነበረ ንጉስ እዩ ነይሩ ኣብ ካልኣይ ነገሥት ምዕራፍ 18 ለና ናቱ ታሪኽ ጽቡቕ ጌርና ክትሪኦ ትኽእሉ ኢኹም ናብ እግዚአብሔር ኣምላኽ ጠቢቑ ንቓል ኣምላኽ ኣጽኒዕዎ ንቓል ኣምላኽ ፈትይዎ ተኣዚዙ ኣብቲ ቦታ ኣቦታቱ ዘባላሸዎ ነገር ኩሉ ነገር እንታይ ገይሮ ብለና ኣጽሪዎ ብለና ዝገርመኩም ነገር ሲናክሬብ እንታይ ኮይኑ ነተን ኣብቲ ከባቢ ዝነበራ ከተማታት ሲዒርወን ተቆጻጺርወን ምስ ተቆጻጸረ እንታይ ደብዳቤ ሰዲድሉ ንጉስ ሕዝቅያስ ንገርዎ ኢሉ ሲናክሬብ ማንም ሰብ ካባይ እንታይ አይገብረካን እዩ ኣይድሕነካን እዩ ኣምላኽካ ንባዕሉ ካባይ ናግፈካን ኢሉ ረይወት ሲናክሬብ እኮ ናብ ንግስነት ዘምጽእኮ ኣምላኽ ኣብ ኩሉ ቦታ ክገዝእ ዝገበረኮ እግዚአብሔር ሪኹሞ ናይ ጥልቂ ሓይሊ ብኸምኡ ኮንትሮል ክገብረካ ዝደሊ ዘኣመንዝራ ዘሎ ሲስተም ናይ ዓለም ኩሉ ዝገበርካዮ ዝተዓወትካዮ ነገር ንኣምላኽ ክብሪ ክትብ ኣይኮነን ዝደፍኣካ ኣነ ገይረዮ ክትብል ድራይቭ ዝገብረካ ኣነ እኮ ሰሪሐዮ ክትብል ዝገብረካ እንተዘይተጠንቂቕካ ሓደገኛ እዩ ቀስ እንዳበልካ እግዚአብሔር ዑብያት እዩ ዝጸልእ ኦኬ ክዋጋዕካ ክመጽእ ከዘይብሎ እግዚአብሔር ኣምላኽካ ተድሒንካ ከሬካ ኢልዎ ኣብ ኢሳይያስ ምዕራፍ 36 ካብ 36 ጀሚሩ 37 ኣለና ታሪኽ እቲ ንጉስ ግን መስተውዓል በሊሕ ሰብኣይ ስለ ዝነበረ ነታ ደብዳቤ ሒዙ ናብ ቤተ መቕደስ ኣትዩ ኦፍኮርስ ነቶም ኣብቲ ከባቢ ዝነበሩ ህዝቢ ሲዒርዎም እዩ ኣይከሓድን እዩ ኣማልኽቶም ኣይሰምዑ ኣይርዩ ኣይምልሱ እንጨይቲ እዮም ንስኻ ግን ኣምላኽና ኣብ ክሮቤል ትቕመጥ ኣምላኽ ኢኻ ኢሉ ንሰባት ናብ ንግስነት ተምጽእ ንስኻ ኢኻ ንነገስታት ትቆጻጸር ንስኻ ኢኻ ኢሉ ሪኹሞ በሊሕ ሰብ እዩ ንጉስ ሕዝቅያስ ንኢሳይያስ ልኢኾ ሃገር ኣብ ምጥ እያ ዘላ እናግፈና ጸሊይልዎ ምስ ጸለየ እግዚአብሔር ኣምላኽ ብኢሳይያስ ገይሩ እንታይ ገይሩሉ ብለና መልእኽቲ ልኢኹሉ ክልእ ከሎ ንዓኻ ኣይኮነን ደፊርካ ምሳኻ ኣይኮነን ተማጒቱ ሕጂ ሲናክሬብ ንዓዩ ነቲ ናይ እስራኤል ቅዱስ ይደፊርዎ ስለዚ ኣነኻ እንታይ ገብረ ንዑብያት ጸልየ ኣብ ዙፋነይ ተንሲዩ ኣይትሰንብድ ኢልዎ ሓደ መልኣኽ ሰዲዱ 185,000 ሰባት ሃርዩ ሲናክሬብ ንጎተተሰ ቶም ሓይለይ ዝብሎም ዝእመነሎም ዝውከሎም ዝነበሩ ወተሃደራት ኩላቶም ሞይቶም ሓዲሮም ሃዲሙ ከይዱ ብለና ደቂ ቀቲሎም መሰውኢ እንዳሰገደ ከሎ ብለና ኩሉ ዓለም በትእከይ ተታሒዙ እዩ ዝንሪኦ ዘለና ሲስተም ምስ ኣምላኽ ዝወዳደር ካልእ ሓይሉ ኣሎ ሻለ ዝወዳደር ታቃል በኻለ ከይትርዱኒ ኣይወዳደርኒ ግን ኩሉ ዓለም በትእከይ ተታሒዛ ከም ዘላ እዩ ዝነግረና ማለት ፖለቲክስ ኪዱ ኩሉ ቦታታት በትእከይ ተታሒዙ መኒ ድራይቭ ዝገብሮ እቲ ድራጎን ኣብ ራእይ ዮሐንስ ምዕራፍ 12 ዘሎ እቲ ካብ ዙፋኑ ብትዕቢት ዝተደርበየ ሰይጣን ብድሕሪት ኮይኑ ነገራት ዝደፍእ ዘሎ ምስኡ ክንሓብር የብልናን
مسو تحبيرنا حدا جنياي نبو كورونا صار دانيال عم يعرف كلتا خم تقدم قبلكم صنع كراي ريو راي مسرائي كندي عمتات كم صنحت نغوس قال نغوس كم زمص قال غليصلو دانيال غرم يكوز بلكم راي ريو እግዚአብሔር كم زديوبو فليطوسي نا اسرائيلان املاح كبل صنيحوس ام معرف 4 تعبيو ابت زفانو مسوصسي انا كي نز كل مريت قادا صيريل ام معرف كلتا እግዚአብሔር يبكا اندا تبالت نغسنت انا كي تواغي تقادا صيريل انا يحيزيل حلم حليمو እግዚአብሔር እንታይ حليمو عباي غرب حلي عباي غرب ريو እንሳታት መጽን ሰባት መጽም ካቡ ክምገቡ ኩሉ ነገር እዩ ትራይ ሓደ መላኽ መጽ ቀንጢብዋ ናበከሮኖጾር ተታሒዙና ምንታይ ከይዱ ብለና ናብ ሓደ ገዛ ተዓጺ 7 ዓመት ተፈልዩ ተኣልዩ ካብ ንግስነት ተን 7 ዓመት ምስ መላ እግዚአብሔር አምላኽ ምስተው አለ ከፊቱልስ ናብ ሰማይ ጠሚቱ ለካ ስኻ ኻን ሰባት ንግስነት ተቢሉ ንስኻ ኻለካ ንሰባት ተደይብ ንሰባት ተውርድ ለካ ንስኻም ሳብካና ያኻ ትዕድል ንረኽቦ لك أسخام سردا كان نايب هيوتنا سناي نجرزه تبي تحدقني يا حواتي شبك عبة جميل كود قدالو أبقى دامي بيدرس معرف حموشته እግዚአብሔር አምላክ ንዑብያት ይጻረሩ ሚሉ ጴጥሮስ ንትሑታት ግን እንታይ ይቦም ጸጋ ይቦም ሚሉ ያዕቆብ ካ ነቶም አዝዮም ትሑታት አብዚሑ ጸጋ ይቦም ነቶም ዑብያት ካ እንታይ ይገብሮ ሚሉ ይጻረሩ ሰናይ ነገር ተኾይና በህይወትና አሕዋተይ ተጸሊና እንተገልጊልና እንተ ተማሂርና እንተ በልጽግና እግዚአብሔር ስለዝረዳአና ኢና ጌርናዮ ንስኻ እኮ አብዝብ ጽሕካኒ ንስኻ እኮ دقيفكاني نسخة خاردي كاني زلنا كم تعمل زرع بدفرة تزاربو زلا بدفرة نجارات كنجبر كنجمرينا كهبك قليلين نوع حدك قليلين نوع مين تسيزوس زوستول إنه بكرة نطر مسئول أمور عص عبيلو كحف عبيلو شو عاد تعمل تالي እንደገና አመጂ ተንከፋ ቢሎ አምሮ ተመሊሳ ናቦቱም ጽዮ ዝገርመኩም ነገር ወዲ ተማሃረን ቤል ሻጣር ነተ ሐሳብ ታው ገብሮ ሆለይና እንሪዮ ክደግሞ ሆሎ ሰኺሩ ከሱቅ ዘይብል አምጽወት ንብረት ይሉ ኢድ መጽ አንታይ ኮይና ብለና ሜኔ ተቀል ይፍራሲን ይላቶ ማለት ሜኔ በቃ ተመዚን ካ ተረኺብካ ቀሊል ካ አኻዩ መንግስት ኻነ ኻለ አምጪዩ በታ ሰኺርላ ዘሓደረ በታ ምሸት አሰኺሩ ሆሎ ይተቀቲሉ ንቂሮስ አምጪዩ እዞም አብ ስልጣን ዘለው ተፈልጡ ዲሆም ትዕቢት ድፍረት ገለ ዛረቡምሽ ባዕሎም ከም ዝገብሩ ባዕሎም ከም ዝሰርሑ ገለ አብ ጸላላ እዮም ዘለው ولا مسديو بنام نكسنت بعلم زديو باسمه زلهم أي تقبروني خاب علىها تذكر ماكم نجار دانيال نبن بيل شاطر حد حسب تزاريبه أبغاون كو حد يجيهم غيروني ريلو مستعب بيجزابير عمله أنت غيرو استنفاس كاب يدو زحزة من قد غايوت كاب يدو زحزة أملاح قنتاي قبر كان أي خبر كايون أي مسكن كاين يلو مالتي أب نقص أكشوالي أب كلاي نقص معرف 10 تحمشته أب كلاي زينا موال معرف إسران شيشان كاب تقص عليك تقص إسران سلستن حدا نقص نركبينا وزاز بهال نقص حمسان كلتن عامتي جزيو مجمرة خجمر كله صبغي جميرو ناب እግዚአብሔር አምላክ ተጠቢቁ ናብ አምላክ ተጸጊዑ አክቹዋሊ እግዚአብሔር ተጸጊዕናዮ ማዕጾ እንዳኸፈተልና ይዝኸይት ታሽግር ማስ ያመስይልኩም ምስተኸፈተት ንመን ክብር ትህቢ መን ከም ዘደየበካ ምዝካሪ እምበርተ ተጸጊዕካዮ ንዝጽግዕዎ ንዝደልይዎ ምስኡ ዝሓብሩ ሰባት ኩሉ ግዜ መሰውረሰይ
كل جزء كاب عوت ناب عوت مسس ساقري مسدي يبكى جن مسحاس كايو تبوتا جن انت يا غاش عنماني غا خبرتب اسغا خمس جبر كايو غا تمكح ويس اجزي ابهر رديكا خمس جبر كايو غا تمكح وزي كل نجر كوينلو زي كونلو نجر اي نبرن كسع جبص خيدو زنو يبلنا كتماتات سريحو محرس فوتو نيرو املاخ بكل نجر عوتيبو زغر ماكم نجر كمايلو خي ودسي نتوم كهنات صويعو خحكيو انا قعدني لهم تاي تغبر لها كهنات كون اخي كونن يلوم نو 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 هابودا منطيلو اتيو ددحرو اتيو اندالمنو يعطن እግዚአብሔር አምላክ በለምጽ ወቀዮ ዳቻይ ካብዚ ናይ ሰይጣን አሰራራሓ ክንጥንቃቅ ዘለና ማለት እዛ አመንዝራ ብድፍረት ያ ትዛረብ አብራይ ዮሐንስ ዘሎ ድራጎን እትገበል ሲሶ መላእክት ገለ ሒዙ ምስ ወረደ ካብ ሰማይ ብድፍረት ኢና አምላክ ዝምልሰሉ بدفرت يحماق على تزاربون እግዚአብሔር ነትፈጣሪ ማለት እግዚአብሔር አብዮትና ዩኒክ ብሉጽ ሀብቲ ዝና ኩሉ ነገር ተገበረ እዙን ውህበት አምላኺና ከንብዘለን ስኻ ጌርካለይ ስኻ ስለዚ ፈቀድካይ በህይወተይ ኮይኑ ትኽብርና አምላኺና ክንቦ ዘለና بعد داويت كوم بحر نيرو نا بوزيشن صبوق ير داويت تردي وي ناب زلو خو بوتا زبص حكان سخا خابلو اب كل بوتا عوتابو سخا غير كالي بلونا املاح كوم عينت مستو علكن حزالنا ذا امنزران تي توتحاتو زل اراويتن كتنكفونا يبلومن حساباتنا كنترول غبرو يبلوم ناي نفقد اتكالاي حساون أملاخ نعبيات كفردومي نهرت أنينا تقدمي حساب تخلي حساب أملاخ نص ساعة انتهي خبرومي كفردومي زمن أمن زراحيركم كتريو خلكم ما بتتقسي أربعة تجيرات توزن برد كداونتي أزي كبوري كانت نوع خلنا شام عنتوي تحسب تنكفانيرو يجرمن نيرو እግዚአብሔር انتهي بنا كان ماقلي زبنا ናይ ሰይጣን አሰራርሓ ናይ ጥልቅ አሰራርሓ ግን እግዚአብሔር ብዝባረኸና መጠን ኣብ ርእስና ኢንቨስት ክንገብሮ እዮም ዝደፍኡና ትፈልጡ ዲኹም መብዛሕትና ተሪኢናዮ ኣብ ህይወትና ኢና ኢንቨስት ንገብሮምሽ ካባይ ጀሚርኩም ትዝረኸብናዮ ንሰብዲና ኢንቨስት ንገብሮ ነማቆሎ ወይ ሳባና ኢና ኣብ ርእስና ኢና ኢንቨስት ንገብር تأمنزرا كومي تخديناتو زنبرت كداونتي تشغبورو ازي كبور كداونتي تعنا كبوري كداونتا كبوري ابلع لماياتيا غارا رغيص ابلنا نهزب رغيصا نساختر اتنشن ياتدلي اب عالم زلو سيلبرتيز بقدام يريم نيرسي كدانهم سي نايقل يوم تازو حدث $40,000 تشيط تشيك قبرو اللو خسكس 4 مليون زبصح كدانا له اب افيسون معرف 4 انتي بلنا قال املاح مسيلكم نسخاتكم كم نبرز عالم زي حج منفسهم ابدك زي مزاز عايزو له حلقه سلطان ايرات تغزيكم زنبركم لنامش بوزحات سبات ابدك زلو نغويتا يسوع كريستوس كم ناي قل مدحانيم زي تقبلوا زي امنو اتناي تلك حيلي درايفز غبرم حسابو يفصمبهم دحينا مالت بتحساسبنا انت زي تلويتنا بمحداس حسابنا انت زي تلويتنا نزا عالم زي خنمسل ناي قدني اولو صبرومي معرف 12 بمحداس حسابكم تلوطوا زبلنا نزيو عالم اوفر تقبرلنا عالم كله ترينا نغرات كنغبر ايكونن فقاد املاح ندليتو نيرو حد غزي تاغير مسيلكم اغبص خيدوسي غبجا داليو نيشتي غبجا داليس $100 ودي بتايلس دبال ناي روم نغوس حد عمت غزيو ابت حد عمت كندي ገንዘብ ከም ዝወደ ትፈልጡ ዲኹም ክትስምቡ ዲኹም 20 ሚሊዮን ገንዘብ ወዲ حد عمت يكو غزي
أمتى يودي واسكا أمن زبزح مجبي تبالي عز خيد مان أنت زي هادي مكا بناي سيد أنا صراحة أبرز خا إنفست تقبر صباح جاي بيرا منبر فرد كوف مسبل كاسي كتصعب صبكاي كوفي لشعو يبكى نيرك أبي له شو أوه مكابر سين دي زمن وديات ولون ولا قلقلت أملاح نتستوهبنا أقلقلوت بإمنة بحدر عينا خنا قلقل زلنا كل جزابير ذهبوا وهبت حتى تولي كلها تحتها أنا بنس عبس سوبر ماركت تسكفت أنا أمين دي تقولوا تسكفت نيرسي هراي نحدا دحن مانجر غير هو مش مليونس ገንዘብ ሂቤ ኸይደስ ኣብ ካልእ ቦታ ካል ይኸፍት ምሽ ድሕሪ 3 ዓመት መጽየሲ ክትሓናኖ ቆይ ምሽ ይገድፎ ደ ኣለውና ናይ ሕሳብ ቦም ጌርካ ተወራረት ትብል ማለት ገለ ነገር ተጠፊያ ሰብ እንታይ ገብራ ይኸፍላ حتى ተላ ማለት ሰብኮም እንተገይሩ ዳ ኣምላኽ ከይጻዋጽብኒ أملاح يخمان زعابات كاب سبب العلي نتزجبر كيا سناي كبكاي زعابات نتي جبر ريل كازي جبر كيا كم زي جبر كيا زعابات مالتي 10 مليون نخب دخل نقص داويت عم مصحف قدوس نجستاتي سعر ورق هبو نتورق جنتايز جبر نيرو نبيت أملاك قديس يوم صانيرو እግዚአብሔር ድል ህቦ ነይሩ ተፈልጦ ዲኹም ክንደይ ገንዘብ ከም ዝሃበ ብናይ ሕጂ ከባቢ 150 ቢልዮን ገንዘብ ሂቡ ሓደ ግዜ ፓስተር ጥባጥ ነጥብ ምህረና ነይሩ ብዛዕባ ማህብ ልብን ጁባን ዝተተሓዘ እዩ ፍቅሪ ኣምላኽ ውሽጥኻ ተፈሲሱ ጁባኻ ይትከልኦን ኢኻ ንኣምላኽ نقولنا أكو أبانك زول أوتيهم نقولها بوتيلنا دم بس حزنا تعكن بينا ده تسوي سوق بلنا عقم يلا سلازي بسلنا سوق بلنا والدي ندهر فقر عملاق ندهر كل انتنا خان تجزيكا نايزا أمنزرا نايت دراغون سيستم بحساب كخ جزء كاتزي جميرو هيوت كاي كونن بعبي هيوت كاتب بدحرون تزولو ذهبك عملاق كتبنا عها قال لي مالت حن سبيت نداقيرا مسيلكم هاتي تبال أب حدا مصحف يرينيرا ناتاسي 100 مليون دولار نيرو أب 10 شعات الصوت هذا نيرا انتي تقبر نيرا ليش تقمنا ما يوعي تنسرحتني خوي عتلين كي توعات بلا بقى بتميت ودي أتو زمنها 100 مليون قد يفات خيدا قرمد مرتيل كالوت يوم زتقوملو أملاخ زبنا كن حقوس بلك not extreme ذخدا بدحرو كان كافلي أب قدامي تميتس معرف شو شو خميس بلنا لك علوه كل نجار that's why self control زد لينا فرمان فاس قدوس حدا كابت زبنا ناي self control زراعة يكون كان تشمت زراعة يكون كان تجبر نحن كم توم أبدأ جزلو يكون عندنا نبر حسا أملاح زلنا سباتينا أملاح نعلامي أبيتهم تينا زلو سمك أدنيا كابت إلك دخناتهم يم جنزب هيبهم إلك دخنات مالت كاب زي بلهم أولوس مسكير اللهم ينزم محبر أب كلاي كورنثوس معرف شو مونته سمك أدونيا كابت إلك دخناتهم كأ جنزب هيبهم سب فيليبين وعلهم ما أزا شتا قوينا أنت جيري اللي قيلو أشتيته اللي قيلو باولوس كزارب كلين أندري ماله
ጆን ዌስሊ ዝበሃል ሰብኣይሲ ኣብ ጅቡ $30 30 ፓውንድ ሒዙ ሞይቱ እንታይ ዲሳይድ ገይሩ መሲልኩም እንታይ ውሳኔ ወሲኑ መንበሬ 28 ፓውንድ እየን ኢሉ ሓንፂፁ ዝኾነ ዝረኸበን ገንዘብ ካብታ 28 ፓውንድ ንላዕሊ ንወንጌልን ንድኻታትን ኢንቨስት ገብረ ነይሩ ሊሚት ገይርላ ርእሱ this enough for me ካብዝ እንዮ ንኻሊ ዋዳይምስ ጆን ሬኔርና ዚ ዴቪድ ግሪን ዝበሃል ዝናይ ሆቢ ሎቢዝ ካምፓኒ ዘሎ ኣብ ኣሜሪካ ትካል ዘሎ ንወርሕሲ $1 ሚልዮን ህብ ንወንጌል ተረዲዎ ካምፓኒ ኣሎ ነቲ ገዝኡ ብናይ መጽሓፍ ቅዱስ ምሕደራ እዩ ዝመርሖ ነቶም ሰራሕተኛ 8 ሰዓት እዩ ዘስርሖ ሰንበት ኣይሰርሑን እዮም ቸርች ክኸዱሎም ቶም ፋሚሊ ሪሆሞ ኣተሓሳስቡ ብናይ እግዚአብሔር ኣተሓሳስባ ስለ ዝተቃነ እቲ ናይ እግዚአብሔር ሓሳብ ኣብ ስርሑ ከይተረፈ ኣፕላይ ገብሮ ጀሚሩ ማለት ንኹሉ ይኸሓቶ ንዓይ ኣብ ቤተ ክርስቲያን ከገልግል ኣምፂን ኣሎ ከሓተኒ ንኹላትና ዘለና ነቲ ዝሃቦ ከሓቶይ ንኹሉ ከሓቶይ ከሓተናይ ኣብ ምጽኣቱ ከይንሓፍር ምስኡ ኮፍ ምስ በልና ኮንቨርሴሽን ምስ ጀመርና ምስኡ ከይንሓፍር ካብ ሽልማት ከይንተርፍ ቶማ ዝኣመንዝራ ኩሉ ዘለዋ ዝበሃል ነገር ናብ ርእስያ ኢንቨስት ንርእስያ ነገራት ትገብር ነይራ ማለት ኣብ ኣርማድዮና ዘሎ ክዳውንትኩም ኣልያ ይብሉን ካብይ ጀሚርኩም ደይ ካብ ደገ ሳፈር ገብሩሎ ቀሪሮም ንሕና እኳ ኣብ ሓደ ቦታ ከይድና ተመሲሕና ብዙሕ ገንዘብ ከነጥፍ ከለና ክንደይ ከዓ መኽፈሊ ሲኢሎም ከዓ ኣብ ካልእ ቦታታት ከዓ ሳፈር ዝገብሩሎ ንጥመ ንጨቆን ንቆርምድ ኣይኮንኩን ዝብለኩም ዘሎ ግን ንምንታይ ከም ዝተዋሃብና ክሕተና ምዃኑ እንታይ ክንገብር ኣለና ፈልጥ ኣለና ማለት እቲ ሳልሳይ ሓሳብ ኣምላኽ ነቶም እከይ ዝፈትው እንታይ ክገብሮም ክፈርዶም መጽሓፍ ቅዱስ ንሶዶምን ጎሞራን ፈሪድዎም ንእስራኤላውያን ኣብ ሰሎሞን ሓጢያት ምስ ገበረት ኣብ መንግስቲ ምስ ተመቐለት ንሰሜናዊ መንግስትን ደቡባዊ መንግስትን ፈሪድዎም ኣምላኽ ንምንታይ ፈሪድዎም ዓመፃ ይገብሩ ስለ ዝነበሩ ፍትሒ ኣይገብሩን እዮም ነይሮም ንድኻታት ዕሙፁ ነይሮም ንኻልኦት ኣማልኽቲ እንታይ ይገብሩ ነይሮም የምልኹ ነይሮም ይስውኡ ነይሮም ደቆም ንኻልኦት ኣማልኽቲ ብሓዊ ይሕልፉ ነይሮም እግዚአብሔር ኣምላኽ ግን እንታይ ገይርዎም ፋይናል ፈሪድዎም ማለት እዩ ኣምላኽ ንዓመፃ ዝሓስብን ንዓመፃ ዝገብርን እንታይ ይገብሮይ ክፈርዶይ ኣብ ራእይ ዮሃንስ ምዕራፍ 18 ከይድኩም ተሪኢኹሞ ነዛ መንዝራ ፈሪድዋይ ሓደ መልአክ መፂኡ ክንዲ ገለ እምኒ ልዒሉ ተዓባይ ባቢሎን እንታይ ኮይና ኣላ ጃጅመንት ማለት ፈሪድዋ ሱቕ ኢላ ከም ድሌታ ባህ ዝበላ እንዳገበረት ክትነብር ኣምላኽ ዝተወሰነ ግዜ ተዓጊስዋ ኣብ ዓለም ንሪኦ ዘለና ኩሉ ነገራት ሓደ ነቲ ሓደ ክረግፆ ሓደ ነቲ ሓደ ክዕምፆ ከሎ እግዚአብሔር ክፈርድ እዩ ብዙሕ ግዜ ዝብሎ ቃል ኣሎ ዘየለይ ዘምስል ኣምላኽ እኮ ሰው ኢልና ክንነብር ክንመላለስ ገለ ኣብ ጥቓና ኮይኑ ስለ ዘይንሪኦ ምሳና ኦፍ ኮርስ ምሳኻ ስለ ዘይዘውር ስለ ዘይንቀሳቐስ ዝርኤካ ይመስለካኒ ዮሴፍ እኮ ኣብ ዝኾነ ቦታ እግዚአብሔር ኣምላኽ ምስኡ ከም ዘሎ ስለ ዝፈልጥ እዩ እዚ ክፉ ነገር ኣብ ቅድሚ ኣምላኽ ከመይ ጌረ ክገብሮ ኢሉ ማለት ኣብ ዘመን ሚክያስ ኣብ መደቀሲኦም ኮይኖም ክፋእ ይሓስቡ ነይሮም ቶም ህዝቢ ተሓስቦ ነገራት ኣምላኽ ይርአዩ ምክንያቱ ትነምልኹ ኣምላኽ ልብን ኩሊትን ዝምርምር ኣምላኽ እዩ ሓሳባት ከይወፀ ከሎ ዝፈልጥ እዩ ኣብ መዝሙር ዳዊት 139 ከምኡ እዩ ዝብለና ገና ከይተዛረብኩ ከለኹ ገና ቃል ከይውፃኹ እንታይ ክብል ደልየ ይርአየኒ ኣሎ ነፍሲ ወከፍና ይርአየና ማለት ይፈልጠና ማለት ኣምላኽ ንኻልኦት ብሓጢያት ዝጸልዉ ሰባት ከዓ እንታይ ክገብሮም ክፈርዶም
ሮም ከይና ክንሪኣ ከለና እንታይ ዝብላ ሓደ ሰብኣይ ናይ ሓጢኣት ጓሓፍያ ኢሉ ይገልጻ ነይሩ ንኻልኦት ኣማልክቲ እዮም ዘምልኹ ቅትለት ነይሩ ባርነት ነይሩ እቶም ሽዑ ዝነበሩ ነገስታት ጨካናት እዮም ነይሮም በዓል ታይቤረስ እንታይ ይገብሩ ነይሮም ኣወዳት ተምፂኦም ሰባት ካብ ካልእ ሃገራት ማሪኾም ተምፂኦሞም ንርክሰት ይጥቀሙሎም ነይሮም ነዋልድከሙ ኣብ ሓደ በሪኽ ቦታ ገዛ ሰሪሑ ንዝፀልኦም ሰባት ካብኡ የፅድፎም ነይሩ ኣብ ሮም ማእለያ ዘይብሉ ሓጢኣት እዩ ዝግበር ነይሩ እቲ ዝገርመኩም ዝነበረ እቲ ናቶም ሓጢኣት እቲ ናቶም ክፍኣት እቲ ናቶም ብልሽውና ካብኡ ናብ ካልእ ዓለማት ክፀሉ ጀሚሩ ጳውሎስ ትዝክሩ ተኾንኩም ጉዳይ ምስ ሮም እያ ነይራ ኣብ ሮም ከይዲ ወንጌል ከብፅሕ ዝደሊ ነይሩ ንምንታይ መሲልኩም ኣብ ዓበይቲ ከተማ ወንጌል ተብፅሕካ ንብዙሕ ነገራት ክትፀሉ ትኽእል ኢኻ ኣሜሪካውያን እኮ ወንጌል ንምንታይ ደም ተጠቂሞምሉ ፀለውቲ ስለ ዝነበሩ ዶ ይኮኑ ምሽ ሓቂ ክንደይ ሚሽነሪ ሰባት ናብ ዝተፈላለዩ ሃገራት ልእኹ ነይሮም ሓይሊ ስለ ዝነበሮም ዓቕሚ ስለ ዝነበሮም ናብ ዝተፈላለየ ቦታ ካኣትዉ ክእሉ ነይሮም ናቶም ህዝቢ ማለት እዩ ስለዚ ስቲል ምዕራባውያን ሃገራት ከይና ክንሪአን ከለና ንሰባት ብርክሰት ይደፍኣ ኣለዋ ምሽ ሓቂ ደርፊ ዲና ክንብል ክፉእ ነገራት ካብኦም ኢና ዓለም ዝፀሉ ዘሎ ካብኦም ብዙሕ ነገር እዩ ንመንእሰያትና ንብዙሕ ነገራትን ዝትንክፍ ዘሎ ማለት ደርፊ ዲና ክንብል ፊልም ዲና ክንብል ክፉእ ነገራት ካብ ምዕራባውያን ናብ ካልኦት ሃገራት ተፅዕኖ ይገብሩ ኣለዉ ንፅቡቕ ነገር ዘይኮነ ንምንታይ ንክፉእ ነገር ማለት እዩ እግዚኣብሔር ኣምላኽ ግን እንታይ ክገብር እዩ ክፈርድ እዩ ከምኡ እንዳገበርካ ስቕ ኢሉ ኣይርኤካኒ ሮም ከምኡ ትገብር ነይራ እያ ዝተወሰነ ግዜ እታ ከተማ ሓደ መዓልቲ ግን እንታይ ገይሩ ተንስዩ በዓል ቆሮንጦስ ብብልሽውና ዝተፈለጠ ሃገራት እየን ነይረን የለዋን ሕጂ ከይድኩም ቸክ ክትገብርዎ ከለኹም ተራ መሬት እዩ ዘሎ እቲ ቦታ ሰብ ኣይነብረሉን እዩ ኣብ ዳንኤል ምዕራፍ 12 ጥቕሲ 3 ከይድኩም ክትሪእዎ ከለኹም ንሕና ከዓ ከም ኣመንቲ ንሰባት ብፅድቂ ኢና ክንፀሉ ዘለና ከምቲ ካልኦት ምዕራባውያን ንክፉእ ነገር ዝፀልዋ ዘለዋ ንሕና ከዓ ብፅድቂ ንሰባት እንታይ ክንገብር ኣለና ክንፀሉ ኣለና ማለት እዩ ስለዚ ነተን ዓበይቲ ከተማታት ንህዝቢ ዓለም ናብ ክፋእ ድራይቭ ዝገብራ ንሰብ እቲ ንሳቶም ዝገብርዎ ነገራት ምሽሕዘና ኣሎ ናይ ፀሎት ግዜና ይኳናተረና ኣሎ ስለዚ እግዚኣብሔር ኣምላኽ እንታይ ክገብር እዩ ሮም ብ476 ዓመተ ምህረት ዓንያ እያ ድሓር ኣምላኽ እንታይ ገይሩ ፈሪዱ ማለት እዩ ሕጂ ሓያላን ይመስሉ ኣለዉ ምሽ ድሌቶም ይገብሩ ኣለዉ ድሌቶም ይሰርሑ ኣለዉ ንብዙሕ ነገር የባላሽው ኣለዉ ኦባማ መፂሉ ዝነበረ ግዜ ንእሁሩ ከምኡ ዓይነት ሓሳባት ሂቦ ከም ዝነበረ ርኢና ኢና ኢንሲስት ትገብሩ ኣለዉ ሰባት ናብ ናይዚ ኤልጂቢቲ ኩለን ሃገራት ክቕበልኦ ማለት ፓወር ኣለዎም ንገለ ብገንዘብ እንዳገበሩ እንዳታለሉ ማለት እዩ እቶም ከምኡ ዝገብሩ ንሰባት ናብ ክፉእ ዝደፍኡ ንሃገራት ናብ ክፉእ ዝደፍኡ እግዚኣብሔር ኣምላኽ ክፈርዶም እዩ እቲ ሓምሻይ ሓሳብ ኣምላኽ ነቶም ንጻድቃን ዘሳድዱ እንታይ ክገብሮም እዩ ክፈርዶም እዩ ኣብ ኢዳ እታ ኣመንዝራ ተሪኢኹሞ ናይ ቅዱሳን ደም ሒዛ ነይራ ትሰቲ ነይራ ብትዕቢት እያ ትሰትዮ ነይራ ኣብ ራእይ ዮሃንስ ምዕራፍ 6 እቲ ሓምሻይ ማሕተም ምስ ተፈትሐ ነፍሳት ይርኢ ዮሃንስ ኣብቲ ኣልታር ኣብቲ መሰዊ ክሳዕ ማእስ ኢኻ ሱቕ ትብል ኣምላኽ ደምና ኮፍሲሶሞ እዮም ደሞም ናብ ኣምላኽ ዝጠርዕ ነይሩ ንኸባብ 300 ዓመት እዩ እዚ መንግስቲ እዚ ናይ ሮም መንግስቲ ንቅዱሳን ቀቲሉ እቶም ነገስታት ብናይ ጸልማት ኣሰራርሓ ብናይ ጸልማት ሲስተም በዛ ናይ ኣመንዝራ ሲስተም ተታሒዞም ንቅዱሳት እንታይ ይገብሩ ነይሮም የሳድዱ ነይሮም ትፈልጡ ዲኹም ንመዓልቲ ክንደይ ሰባት ከም ዝሞቱ 440 ሰባት ሞቱ ኣብ መላእ ዓለም ኣብዛ መዓልቲ እዚኣ እዛ ሰንበት እዚኣ 440 ሰባት ይቕተሉ ንዓመት 160,000 ሰባት ይቕተሉ
ነገስታት ደይቦም ንጎይታ ይተመልኽኒ ኻይሎም ተቐቲሎም ኻ ደምካ ናብ ኣምላኽ ይዝጠርዕ ከም ድሌቶም ተተማላለሱ ሓደ መዓልቲ ክፈርዶም ኣምላኽ ብናይ ቅዱሳን ደም ሰኺራ ነይራ ዝኣመንዝራ ምንም ይኻ ዘይመስላ እንዳሰተየቶ ደስ ኢልዋ እያ ትሰትዮ ኣምላኽ ግን ሕነ ዝፈዲ ኣምላኽ ቅዱሳን ክቕተሉ ክሞቱ ሱቕ ዝብል ከይመስለኩም በዓል ኔሮ ፋይናል ተጸሊሎም እዮም ሞይቶም ንሰበይቱ ነብሶ ጸርኮላ ቀጥቂጡ ቀቲልዋ ክንደይ ነገራት ይገይሩት ሰባይ ፋይናሊ ናብ ጽላለይ ይኸይዱት ሰባይ ይፈርድ ኣምላኽ ሱቕ ዝበላ አይምሰልኩም ከማና ስለ ዘይኮነ ይሱ ቅዱሳን ሳፈር ክገብሩ ከለው ክጭፍለኦ ከለው ሱቕ ይብሉ ማለት አይኮነ ቃንዛ ናይ ደቁ አይርዶኒ ማለት አይኮነ ግን መዓልት አለው actually ናይ ቅዱሳን ደም አፍሲስካ ከማን the worst ዝኸበደ እዩ it's not easy እግዚአብሔር ንመራሕቲ ብድሕሪት ኮይና እንዳደፈት ቅዱሳን ንኽቀትሉ ትገብሮም ዘላ ዛ ኣመንዝራ ንዓን ነቶም ናተ ሓሳባትን ዝገብሩ እንታ ክገብር ኣምላኽ ክፈርድ እዩ ማለት እዩ አምላኽ መስገን ክንጽልይና نعلم كيف فكر دقفن نبوله نعها فتوك كفكرك بتزازاتك خيد هيوتين حدارين دقين نبرتين نعها كسوء كل انتنا يكسوء دقفني كمت إياسو زوصنا وصاني كوسن رد أنا نبوله إياسو نسرائيلين أب سيخيم زبال بوتا أكيبوهم بلنا أو أكيبون تايلوهم أنا بيتين أملاخنا نقلقل نسخاتكم جن وسنو وي أبوهم زملقوا زنبرة كينو تبحري أملاخ مرتو وي كازو ما بكبابيهم زلوا أنا مسبعلتي بيتي مسدك أي تماخيرة جن نأملاخنا نقلقل نأملاخنا هيوتنا نبيل وسينو وسنا اللي خنبوله علم كيفك أردق فن نبوله زيابي ربو بكريستوس يسوع من لنا دقفنا بقويتها بيسوع كريستوس أبتحت حقي كنا نزلنا أبتحت تسقينا زلنا جابي ربو يعني أنتنا كفتلنا نمنتع علامة كم زد حنكنا كنفلت رد عنا علم كينا فكر دقفنا زامن زراك جابي ربو حساب كيت أتولنا بناتا من قد خين كيت دقفنا بكريستوس يسوع زيابير عالم فتوتان تحلفيا فقد كاز قبر ينزل عالم زنبر أب عالم زلو كين فتو دقفنا زيابير أبو نعاقا كنا فكر زيابير أبو داسسنا بكريستوس يسوع من دليك لنا زيابير منفس حيل تبنا أي بغلتنا ناي بحيلنا بمنفس كايو منفس قدوس ندليك لنا قلبت هبنا تأجا خايف سسلنا حيل خايف سسلنا بمحداس حسابنا كن لوت نزع علم زيا كين مسل ذهب كان نزبله كل وهبتك زيابي ربو كم فقادك كم أب حسابك زلون أب لبخا زلون نقرات كن قبر دقفنا نايك زيابي هير منفس رد عنا نكريستوس كموتان زتنساك يهو دقفنا زيابير طوي حساب كن حسب رد عنا رزين زبلة تفتاو زبلة حق زبلة نصوح زبلة دق زبلة زنقر زكن حسب دقفنا حسابنا بقالك يتحازق زيابي رابو قالك ليتن معالتن كنستنتن دقفنا كاب هيوت كان كين رحق رد أنا علم زيابي رابو كي تقعدات أرنا دقفنا بكريستوس يسوسم بنريون بنسمعان كنت انك رد أنا زيابي رابو نفريخا مديب كانا كنفريخا دحين كانا قبل بخازول حساب كنقبر دقفنا
እግዚአብሔር አቦ ስለተረዳአና ስለተደግፈና ነመስግነካለና እግዚአብሔር አቦ ካብ ናይ ጻልማት አሰራርሓ እንርሕቀሉን ጥበብን ጸጋን ስለትበና ነመስግነካለና እግዚአብሔር ካብዝ ክንብሎ ጸናሕና ነገራት እግዚአብሔር ጸላይ ኣብ ሓሳባት እቲ ከይትንክፈና እግዚአብሔር አቦ ሓሳባትና ከይቋዳጸሮ ስለተረዳአና ስለተደግፈና ንባረኸካለና እግዚአብሔር አቦ ነቲ ሕሱር ካብ ክቡር እንዳፈለና ክንከይድ ክትረዳአና ንጽልለና ቃልካ ረኺብና ቃልካ ክንበልዕ ደግፈና እግዚአብሔር ቀንያቱ ክፉይሞ እግዚአብሔር مسخ جزء كان حلف مسوينا كان حدث كدقفنا نتسأللنا حساباتنا بقالك كتحز حساباتنا بمنفسك كتحز لبنا كندنا فقرناتنا مجمرة فقرنا كملس كدقفنا نتسأللنا زلنا فقر من مليس كتوسخنا نتسأللنا نعلم كينا فكر عنا أتنا منازر نعلم مفكرنا أملاخ متصلايو تبايل تصحيف غمزلو زيابي ربو كي تردنا عالم كينا فكر دقفنا نعخا كينا فكر عنا بكريستوس ኢየሱስም ደግፈና እግዚአብሔር አቦ ስለተረዳአና ስለተደግፈና እንባርከካለና አምልኮ ስግደት ንዓኻን በይንኻ ይኹን በክርስቶስ ኢየሱስም አሜን نعلم مفكار نعملاخ سليلة نسحبوس التنزم موتين تفار على مسي نعملاخ مسلا مخاندو أي تفلتوني خومي لله أبير مسكن إحنا جن بتناي كريستوس يوسف فقري بتناي كريستوس يوسف محرات بتكريستوس يوسف مسكال زجبرو وعلت كونسيمت كنكون حسابنا كل جزء أو خون هملاخ مسكن أمين نعو خنا حسب كنستنتن أو لبنا خنا نبر زنا إخزيابير دليتي آمين أفكرك هاسكن والله هاللويا أفكرك هاقويتا فتوك هاقويتا هاللويا خبتنات كاف فقر خاص فليني يلن برقص عند حدان قويتا نفكر خوينا بزي حل فقري زفكر أملاخ اللون آمين بزي حل فقر زفكرنا أملاخ اللون آمين بمحرد صحابة أملاخ اللون ስለዚህ ምንም ከራይ አፍቂሩ ጸዋዕና ጎይታ አቤቱ መስመጻና ካል ዝኾነሉ ምክንያት የለን ንሕና ጥራይ አፍቅሩ ንጽና አሜን ሃሌሉያ አፍቅረካ ጎይታ ከምለና አምላኽ መስከን እፈት ወካይ ከምለና ሃሌሉያ ፈት ወካይ ጎይታ አፍቅረካ ወው ሃሌሉያ አቤት ካይ ዝሕሸኒ አቤት ካይ ዝጥዕመኒ አብትናት ካምህላው መንፈስ ካምህላው ዘሎ አውዩ كبرتي كنقول لنا أملاخ مسكن هاللويا أمين هو أفكرك هو يفكرك هاي يفكرك هاي يفكرك هاي آمين بخلو بقشت لبا يفكرك هاي يفكرك هاي نقول الله أملاح مسكن فارنا نقلت صلو هو يفكرك هاي هاللويا يفكرك ناملاخ مفكار تزاتو محلاوي لنا لو نايك زيابير قال هاللويا تزاتاتها اي كبدن ايو ناملاخ نفكرون لحدا خوينا خنززو حيلن ركبينا للدحريو خنقوي حيلن ركبينا هاللويا اسكي يفكرك هاي نتخفو نقر نو نمبال امبي نمبال حيلن ركبينا زيابير مسكن هاللويا يفكرك هاي آمين يفكرك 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 كاوش لبا
يفكركاي وخوشت لبي كوشت لبي أفكركاي آمين أفكركاي تبلكخا يفكركا تبلكخا يفتوكا هللويا تبلكخا يفكركا تبلكخا يفتوكا نعيسي فريخا هاللويا كبرنا أملاح يكون برجس تفقيرنا إنا آمين برجس تفقيرنا إنا نايك جابير فقري أبنا عبيو جابير صندق علامو قبل علينا فقريو جابير أفكرنا يو بزي حل فقري أفكرنا يو كنا داويت بزي كنت فقري أفكرنا يا أملاح مسكن هاللويا جناخه كم دخايلنا أملاح مسكن قويتا أي مودة تقالوا تخبرنا خلصي كمتي أنا زفكركم كم غيركم نحرحلكم تفقروا إذا تأذي نهبكم الله خيلنا آمين يس نعم لا كم نفكر نقول صلوا تاي مالتي نحرحنا بفرحنا ما لا نسكلنا كمتي نسو زفكرنا خو سبات كنفكر كلنا حجتاويت قد فتاويت زخنت فقرين سبات هنقبل كلنا كنفكر إن كلنا يا أملاح مسكن هاللويا كمت أنا زفكركم كم خا نحرحلكم كذا تفقروا زيت إزازاتي إهبكم الله خيرو تزنا بريت تنسنا بر حدش كم بحدش إزاز توهيبنا هاللويا يس آمين يسوس
أملكوها يفكرك نعيسي فقريخا هاليلويا نعيسي فقريخا نعيسي فقريخا نعيسي فقريخا فقرخا مجلسي فقرخا مجلسي يركبونك هلاي فقرخا مجلسي يركبونك هلاي فقرخا مجلسي يقبلونك هلاي فقرخا مجلسي يركبونك هلاي يفكرك يفكرك هو يفكرك يفكرك آمين يفكرك يفكرك هاليلويا እግዚአብሔር ይመስገን ኢየሱስ ጌታ አሜን هاليلويا እስከ ብልብና ርእስና ክንሓስብ ኢና ኣምላኽ ይመስገን ሃዊስ እቲ መግለፂ ፍቕርናስ ከመይ ኣሎ ተፈቂርና ኣምላኽ ይመስገን ፍቕሩ ስሒብና ግናኸ ክንፈልጦ ይደልየና ኣብ ትሕቲ እግሩ ኮፍ ክንብል ይደልየና ኣሜን ስኡ ግዜ ክንሕልፍ ይደልየና የስ ንዓይ ትሓስበለይ ሓሳብ እንታይ እዩ ከመይ ከዓ እትኽወፅእ እንታይ ክገብር ኢኻ ትደልየኒ ኢልና ኣብ ትሕቲ እግሩ ክንቅመጥ መግለፂ ፍቕርና ኣምላኽ ይመስገን ቁዱይ ቅብና ክንሰብረሉ ከነምልኾ ክንሰግደሉ ክቡር ዝኾነ ግዜና እንብሎ ንዑ ክንስውእ ይደልየና እዩ የስ ዳስ እሱ መግለፂ ፍቕርና ነፍቅር በናይ ኣምላኽ ፍቕሪ እንድሕዳ ተገዚና እንድሕዳ ተመሊኽና ኣምላኽ ይመስገን ናብኡ ኢና ዝጠብቕ ናብኡ ኢና ንፅጋዕ ናብኡ ኢና ንወከል ሃሌሉያ እግዚአብሔር ይመስገን እስኪ ነፍሲ ወከፍና እዚ ክንሓስብ ኢና የስ የስ يدرخني فقرخا ما سيتوني كفترك يدرخني أملكو أملكو يبلغني أبتغرخا سحيبو أملكو يبلغني أبتغرخا سحيبو توني أملكو أملكو يبلغني أبتغرخا سحيبو توني فخرخا سيتوني
هللويا يس أملكه هللويا يسوس قويتا أمين قويتا أفكركم بفلاي نتا بكريستوس يسوس توهبتكم ناي مسكال صراح عند حدا نتا صاوعي تخبركم باخمكم باخم عارفي أمين بس أملاح سلام لكم بس أملاح عرفت لكم بناتكم نتفادات بناتكم أكتيفيتي يكون إنك جابير دسبل أملاح أفكركم أمين حدا نقدر قنيد الله خباخم تحت أجرخت مز أمين هرسنالي بقولكم نا إجابير فاري أرتكل بمصحف هيكونن بمزمار هيكونن بمسباح هيكونن بموجيا هيكونن نقلت أملاح مسكن أب تحت أجرن مز أمين أب كرمي نفسس يس لبنا أب كرمي نفسس نسقى حسابه أبانا يفسس أملاح مسكن أمين شعود دبلنا نقبر كلنا دس يبلو هاللويا كبرنا أملاح يكون يسوع كريستوس وديه يا أملاحي هاللويا قويتان بارخك كالونا يا بي ربا نسخة أملاحيخا نسخة نقوسيخا نسخة قويتاخا سران 4 ساعات انت سجدنا لك السكاخ وحدك مملشنا بكرميخا مزينا فقم انت بلنا السكاخ نأسكا قويتا كميس نسخة أملاحيخا كميس نسخة قنا حدياتنياتات كلنا قنا نقوطع خلنا قنا عمز خلنا قنا صلاة خلنا بموت ودخا يسوس كريستوس تعلقنا سلام زغبرك أملاخ نسخة خامو تمسجن متافقري كبحاد أنا قيلان نحنا سلزفكر كنا يكون المابا حجون إجزابي ربو دقيمنا نفكرك كائنان لنا دقيمنا نسجد الكالونا دقيمنا أبكر ميخا ناي فقري مسواتي نقرب لنا يا بي ربو إنه تزقلقلنا من فسكا عبي مو نمسكنا كالونا توم دقيف كايوم دو زبل كايوم سلتهم وهبتاتنا نمسكنا كالونا إجزابي ربو نهب منفسك خنقلقل بنا حدش كده أنا قلقلوت خنقلقل منفسك أبوم زنبر كان صاحا متمسكن استوعلهم زبلت بابهم زبلت بارك كان صاحا متمسكن مبارهم زبرك حقوم زدلدل كازعت كان صاحا متمسكن بكريستوس إيسوس سم صنعتهم ملشي وسخ ملش كان تسقى وسكم تسقى بلع تسقى حبهم بكريستوس إيسوس سم كبيت كان بارخو مالنا شم إيسوس كريستوس يبارخو وخون يخون نايت سلمات متكعت خافيوتهم آلخوه تخون يكون حدا زفدي منفس أسرو اللخو يا بي ربوس لقواي خاص لحزب أملاك مسكنة كاللخو بروخ حزبيو بشم كابار خلخو كم زجرهم سمي أب حزبي ينبرو أنا أخبار خيل كأخمك يا بي ربو بركة كاب حزبنا ننبرالنا يسوع كريستوس يبارخو تاو موت أم يبارخ سلامهم يتحلو
ود معقرقر بيسوس كريستوس ما أثر اللخو ود طفعات بكريستوس يسوس ما أثر اللخو تخون يخون ناي تسلمات انترفرنس بكريستوس يسوس جم حلخو ناي منفس كان تسأل كامتهاو ناي منفس كامتنخاف دنجت هاب حزب خاب دك يخونه بكريستوس يسوس بنصارق ناي تسلمات متقطاو زبله كل يلعن بشم يسوس كريستوس حنسابنا حوار يلعن بكريستوس يسوس حيل حمام يسبر حيل مرقم يسبر بروخيو نبارك الله خنت حزب زي بشم يسوس كريستوس يا اسم آمين هاللويا يسوس قويتايو روحاتكم سلام كيدو